Satellite images appearing to show a large training facility in Ethiopia reportedly used by Sudan's paramilitary rapid support forces. The images released by the Reuters news agency show a camp roughly 30 kilometers from the Sudanese border, carved out of a forested area in western Ethiopia's Benishangul Gumuz region. The news agency says construction activity began early last year and intensified in October. Images show hundreds of tents, heavy vehicles, and newly cleared ground. And security sources who say the camp is being used to ሓደ ካብቲ ንማዕከና ዜና ናይ ዓለም ኣመና ዝግብኦ እውን እንተኾነ ዓብይ ቆላሕታ ረኺቡ ዘሎ ጉዳይ እዚ ናይ ሳተላይት ኢሜጅስ ብሮይተርስ ዝወፀ እዩ። ስርዓት ብልፅግና እንታይ ክብል እዩ ዝረአ ዘሎ ናይ ወርቂ ዕደና ኣብቲ ከባቢ ኢትዮጵያ ተካይዶ ዘለያ ፌክ ኒውስ እዩ ዝግበር ዘሎ። ንመን እዮም ክቆሽሹ ብከምዚ? እዚ ጉዳይ እዚ ሲሪየስሊ ንኢትዮጵያ ኣብ ከቢድ ዓዘቕትን ሽግርን ሸሚምዎ ከም ዘሎን ዲፕሎማሲያዊ ይኹን ፖለቲካዊ ፀቕጣ ኣብ ልዕሊ እቲ ስርዓት ድማ እናገደደን እናበርትዐን ይመፅእ ኣሎ። ዳርጋ እቲ ሜይንስትሪም ሚድያ ድማ ብኩሉ መንገዲ ፅቡቅ ዝኾነ ቆላሕታ ሂብዎ ኣሎ። ምናልባት እቲ ዝበዝሐ ሰብ ዝበዛሕና ዘይሰማዕናዮ ጉዳይ ናይ ዜና ግን ኣብ ዘለኩም ስምዕዎ። ኢትዮጵያውያን ባዕሎም ነቲ ጉዳይ ከቃልዕዎ ኸ ወሲኾም ጀሚሮም ኣለዉ። ያወጣው ዘገባ በጣም የሚያስደነግጥ ነው ወንድማገኝ። ኦፍ ኮርስ ኢትዮጵያ በሆነ መንገድ እጇ እንዳለበት ይገመት ነበር። ነገር ግን በዚህ መልኩ እጇ ይነከራል ብሎ መጠበቅ ግን በጣም አሳዛኝም አሳፋሪም ነው የሚሆነው። ለምን ከተባለ አንደኛ ከሱዳን ጋር በጣም ሰፊ ድንበር እንጋራለን። ሁለተኛ ኢትዮጵያ ከፌዴራሉ የሱዳን መንግስት ወይም ህጋዊ እውቅና ካለው መንግስት ሳይሆን ከአማጺ ኃይል ጋር ነው የተባበረው። እዚ ኢትዮጵያ ዓብይ ውርደት ተሰክም ዝኣክል ጭብጢ ዘለዎ ውርደት ደሰክም ንኢትዮጵያ ድማ ምስ እንተኾነ ከማን ኮይኑ ተሪፍስ ምስ ጎረቤት ሃገርካ ምስ መንግስቲ ዳ ክትሰርሕ ትኽእል እምበር መንግስቲ ክፍንቅል ንዝደሊ እሞኻ ብዙሕ ስትራቴጂካዊ ምትእስሳር ዘለካ ንሓዋሩ ዘይርሳዕ በደል እዩ እቲ ብልፅግና ወፊሩሉ ዘሎ ኣጀንዳ። እታ ንዓይ ተገረመትኒ ግን ኣብዚ ኣላ ፅንሕ ኢላ ክብላ እዩ። በጣም አሳፋሪ ነገር ነው። ከእንደገና ደግሞ አንዳንድ ጊዜ ስትሰለፍ ያው የኃይል ሚዛን ትለካለህ። የቱ ጋር መቆም አለብኝ ለሀገር ጥቅም ብሔራዊ ጥቅምና በሚል አንዳንድ ነገሮች እንኳን ቢገባ ግን የትኛው ጋር ከማን ጋር በምን መንገድ መቆም አለብኝ የሚለው ነገር መታሰብ ያለበት ጉዳይ ነው። አሁን እኔ እንደምረዳው ኢትዮጵያ መንግስት በራሱ ፈቃድ ወይም ግንዛቤ ሳይሆን ያው ከፋዮቹ እያዘዙት ነው። በየሰሩት አካላት ገንዘቡን ብቻ ሳይሆን እንግዲህ የሚሊቴሩንም የሁሉንም ነገር ትእዛዝ ሰጪዎች እነሱ መሆናቸው በተደጋጋሚ እየተነገረ ነው። አሁንም እየተዋጋን ያለ ነው የሌላ ሀገር ጦርነት ነው። ወንድማገኝ የምታስታውስ ከሆነ የኢትዮጵያ ወጣቶች እየተመለመሉ ራሽያ ሄደው ከዩክሬን ጋር እየተዋጉ ነው። ሕጂ እንታይ ዝብል ዘሎ ኣብዚኣ ከምፃ ስለዚ ካለ ፅንሕ ኢላ ከምፃልኩም እየ። መጀመርያ እዚ ዝግበር ዘሎ ውሳኔ ህዝቢ ኢትዮጵያ ወይ እውን ኢትዮጵያ ከም ሃገር ክትረብሓሉ ስለ ትኽእል ኣይኮነን። ሃገራዊ ረብሓ ስለ ዘለዎ ኣይኮነን። ናይ ሱዳን ፋሕብትን ምባል ወይ እውን ንሱዳን ብዛዕባ መሰሪዕ ከም ትመሓደር ምግባር ንኢትዮጵያ ረብሓ ኣይኮነን። ኢትዮጵያ ሱዳን ዝበሃል ሓያል ሃገር ተኮይንዋ እንተኮይኑ ካብ ኢትዮጵያ ብዙሕ ነገር እዩ ዝደሊ። ስለዚ ፅቡቅ ንግድን ሽርክነትን ክገብሩ ዝኽእሉ ነበሩ እዮም። ግን ምስ ሓደ ነቲ ሃገር ዝብትን ዘሎ ዝዕኒ ዘሎ ሓይሊ ክሰርሕ ምጅማራ ድሌታ ዘይኮነ ድሌት ኢማራት እዩ። ብኢማራት ተገዚኣ ፅንሕ ኢሎም ክትሪእዎም ኢኹም ንእሽተይ ሃገር ከምዚ ገይራ ክትፃወተልናሲ ክሳዕ ክንደይና ወሪድና ዘለና እዮም ዝብሉ ዘለው ብዙሓት ኢትዮጵያውያን ዝብልዎ ዘለው እዮም። ቀፂሎም ድማ ኢትዮጵያውያን እዚ ማዓስከር እዚ ብዚ ንሪኦ ዘለና ሓደ ካብቲ ምዕራባዊ ሚድያ ከምቲ ዝድለ ዘይጠቕሰሉ ዘሎ ይብሉ ኣለው። እዚ ማዓስከር እዚ ኢትዮጵያ ነዚ ማዓስከር እንዳዓ መሰሪዕ ሰራዊት ከሰልጥነሉ ወይ እውን ወታደራት ከዳልወሉ ጥራይ ኣይኮነት ሂባቶ ዘላ። እንታይ ዳ ኢትዮጵያውያን እዮም ቶም ሰራዊት ኣብኡ ዝምልመሉ እሞ ኢትዮጵያውያን ሰራዊት ተዓሊሞም ኣብዚ ቦታ እዚ ይሽየጡ ናብ ካልእ ኩናት ነዋግኡ። ልክዕ ከምቲ ንዩኤን ሰራዊት ንሰድድ ኢና ኢሎም ድራማ ዝገብርዎ ኣብዚ ድማ ሰራዊት መንእሰይ ናይቲ ሃገር ኣኪቦም ገፊፎም ኣብ ዓሊሞም ነዳዓ መሰሪዕ ሂብዎ። ኢማራት ኣብ ኢትዮጵያ ብዙሕ ገንዘብ ኢንቨስት ትገብር ዘለና ኣብ ድማ ቤላ ሒዛቶ ዘላ ድማ ካልእ ነገር ኣይኮነን። 130 ሚልዮን 120 ሚልዮን ሰፊሕ ዕዳጋ ስለ ዘለዎ ኣይኮኑን። እንታይ ዳ ዳርጋ 100 ሚልዮን ካብቲ 100 ገለን ዝብልዎ ዘሎ ድኻ ህዝቢ እዩ። ድኻ ህዝቢ ከዓ እንታይ ስራሕ የብሉ መፃኢ የብሉ። ስለዚ ብብዝሒ እዮም ዝውለዱ። ካብኣቶም ገፊፍካ ዲኻ ብደመፅ ኣሽክዕካ ዲኻ ንሓዋሩ ወታደራት ክትገብር ትኽእል ኢኻ። ንሓዋሩ ኣሚን ናይ ብልፅግና መራሒ እዮም ከም ጀሃራ 10 ግዜ ኣብቲ ፓርላማ ዝተዛረበሉ እዩ። ኢትዮጵያ 10 ዓመት ወታደራት ናገበርካ ክትዋጋእ ትኽእል ኢኻ። ጀሃራ ይንዑ ሰብ ልክዕ ከምዚ ኖርማል ክትጥቀመሉ ትኽእል ጥይት እዩ ሰብ። ምክንያቱ በቲ ክውለድ እዮም በቲ ትጥቀም ዝዓይነቱ እዩ። ስለዚ ኢማራት ካልኩሌሽን ናታ ንኣቢ ክሳብ መወዳእታ ክትዋጋእ ኣለ እያ። ዋላ እስራኤል እውን ነዚ ኣቢ ትመፁ ዘላ ዋላ ኣሜሪካ እውን ኩሎም ይፈልጡ እዮም።
ኢትዮጵያ ፍሉይ ፀጋታ ስለ ዘለዋ ይኮነ ሰብ ዝናታ ድኻ ስለ ዝኾነ ንኻልእ ኣጀንዳ ክንጥቀመሉ ንኽእል ኢና ንኩሉ ዓይነት ናይ ውግእ ኣጀንዳታት ናትና ከም ሽፋን ክንጥቀመሉ ንኽእል ኢና ወላ ብግልፂ እንተዘይሓበርና እቲ ፕራይም ሚኒስተር ብነፍሱ እንታይ ኢሉ ኣብ ናይ ኒውዮርከር ኢንተርቪው ዝገበሮ ንኣሜሪካ ክዋጋኣላን ክሞተላን ንኽእል እየ ዝበለ ሰብ እዩ ስለዚ ኣሜሪካ ማለት እቲ ቀደም ኣሜሪካ ስለትሕግዞም ዝነበረት ሎሚ ካብ ኣሜሪካ ንላዕሊ ኢማራት እያ ንዑ ኣቦ ዳርጋ ሓወይ ዝብሎ ነታ ኣድዩ ድማ ኣደዩ ዝብላ ኢሎሞ ስለዚ በዚ ኮይኑ በቲ እቶም ክብሪ ካብ ኢማራት ዝግባኣና እኳ ንሕና ኢና ኣወልታ ኢልና ነዚ መሓመድ ቢን ዛይድ ከም ወዳ ከፍኪባ ዘዕብየቶ ኤርትራዊት ሓፍትና ወይ ንዑሲ ከፍኪባ ዘዕብየቶ ሰራሕተኛ ኮይና ኤርትራዊት እያ ነይራ ስለዚ ኣብ ኤርትራሲ ፅቡቅ ስእሊ ክህልዎም ተገበ ግን ኣብ ሱዳን ሚልዮናት ዝቐትል ዘሎ ሕጂ ናይ ኤርትራ ዘዕብየኒ ኢሉ ክዝክረና ኢልና ንፅበን ኢና ስለዚ እዚኣ ዘረባ እዚኣ ሰሚዕና ክንሰግር ኢና ምክንያቱ ኣቢ ክንምንታይ ኣብ ሽግር ወዲቑ ከም ዘሎ እዚ ኩሉ ዝግበር ዘሎ በዛ ናይ ሱዳን ኢና ክንርድኦ ንኽእል ዝበልኩም ድማ ኣቦ እዩ ስምዖ ኣብዚ Director at Conflict Insights Group, a firm specializing in conflict analysis in the Horn of Africa. And he joins us now from Nairobi. Thank you so much for joining us. What are you making of all this? Well, I think it shows that the war in Sudan is not going to stop anytime soon. This is at least the fourth country that is serving as a hub for the Rapid Support Forces that is a neighbor of Sudan. And this report is some of the most damning evidence that we've seen publicly and proof that Ethiopia is now involved in supporting and hosting Rapid Support Forces bases that is supported and built by the United Arab Emirates. Exactly. እዚ ብዙሓት ሰባት ድብልዎ ዘሎ እዩ እዚ ኩናት እዚ ብቐሊሉ ክውዳእ ከም ዘይኮነን ኩናት ናይ ሱዳን ንምንዋሕ ብዙሓት ሃገራት ወፊረን ከም ዘለዋን ኢትዮጵያ ድማ ሕጂ ዝተጋለፀት ትሳተፍ ዘላ ይኮነት ሕጂ እያ ትጋለፅ ዘላ ሕጂ ትጉዳ ድወፅእ ዘሎ እምበር ንነዊሕ እዋን ኣብቲ ኩናት ትሳተፍ ነበረት እያ ወርቂ ኣብ ምስግጋር ድዩ ሰራዊት ዕጡቃት ንምስጋር ድዩ ብረት ንምስግጋር ድዩ ንብዙሕ ነገር ትጠቅም መንገዲት ኮይና ነይራ እያ ስለዚ ሕጂ ብግልፂ ክርከብ ስለ ዝተኻለ ሓንቲ ፅሕፍቲ ዝረኣኽዋሲ ብሙልአን እቲ ንዳዕመ ስርዕ ዝሕግዛ ዘለዋ ሃገራት ብሙልአን ከመይ ዝበል ሃገራት እየን ኢሎመን ንክሞታ ንሽተይ ተሪፍዎን ዘሎ ወይ ንክብተና ንሽተይ ተሪፍዎን ዘሎ ስለምንታይ ከም ኮይኑ ኢማራት ምስ መን ትሰርሕ ንክመውዝ ዝደሊ ስርዓት ጥራያ ትሕዝ ውድቀቱ ቀሪቡ ዘሎ ስርዓት ንዑያ ትሕዝ ኣብ ኢትዮጵያ እንድሕር ከይድካ ኣብ 6-7 ቦታታት ኩናት ኣለዎት ሃገር ስለዚ ብልፅግና ኣብ ስልጣን ዝቕፅል ዘሎ ትእንኮ ምርጫ ወይ እውን ዕድል ሂብዎ ዘሎ ንሱ እዩ ካልእ ነገር የለን ኣብ ኬንያ ግደፎ ኬንያ ኢዝ ሬላቲቭ ስቴብል ሶማልያ የስ ኦልሞስት መዓት ፀገማት ዘለዋ እያ ወላ እኳ ሕጂ ተስፋ እንተለዋ ደቡብ ሱዳን ኣብ ሰንኮፍ ዘሎ ሃገር እዩ መይኡ ዳርጋ ፋሕ ክብል ቀሪቡ ዘሎ ጫት ዝገደደ ኣብ ሰንኮፍ ዘሎ እዩ ሰንትራል ኣፍሪካን ሪፓብሊክ ዝገደደ ላዕሊ እንድሕር ከይድካ ሊብያ ዝገደደ ስለዚ እታ ኢማራት ተኣትዎም ሃገራት فحبتني لهم زلون ليبيا دما كوميا نيرا سلازم خمسين هاجرات اب هاجر كاتيا امارات كتحويا كادا يكونه زي وص سريع كادا خيم كاتا قاليس كتعريو زي تخل فيروسات تولكا زي دما نمكفاده يكونه نتي نساز قبرتو بچبوت مريو زلنا هاجر دحر هاجر تفتشكا اتي ترغب حبريتا نعيز مثل سلازي ازو كونتات زي استوعيل سب كله كريون كم مهارلون زغباي يبلو اي موداتا متكونتات نابي قصي خيد كم زلو نابي ኢትዮጵያ نملس ክልል ደብረ ታቦር قدم زيا ግን እዚያ መልስ ክትባና ስለትኽእል ነዚያ ጥራይ ንስማ ሕጂ تعليم RSF تنقدالا زبل صبصاب سعيبو صعبينات كم زهلوا ጠንቂቃላ አቦ ወንበር ኮሚቴ ጉዳያት ወጻኢ ባይቶ አሜሪካ ዝኾነ ሴናተር ጂም ሪሽ ኢትዮጵያ ምስ ሱዳናዊ ጉጅለ ዕጡቕ ሓይልታት ቁልጡፍ ደገፍ RSF ምትእስሳር ዘለዎም ተዋጋእቲ ተሰልጥነሉ መደበር ከም ዘለዋ ዝገልጽ ናይ ሮይተርስ ምርመራዊ ፀብጻብ ስዒቡ ከቢድ ሳዕቤናት ከስዕብ ከም ዝኽእላ ጠንቂቆሎ ሴናተር ሪሽ ኣብ ማሕበራዊ መራኸቦታት ኣብ ዘውፅኦ መግለጺ ኣብ ኢትዮጵያ ብሕብራት ዓረብ ኤምሬትስ ዝውነን ንዓመፀኛታት RSF ዘሰልጥን ማእኸል ከም ዘሎን ብመንገዲ ሶማሊላንድ ዝሓልፍ ናይ ቀረብ መስመራት ክህልዎ ከም ዝኽእልን ብዝወፁ ዘለዉ ፀብፀባት ኣዝየ ተሻቒለ ኣለኹ ክብል ገሊጹ እቲ ሴናተር ኣሜሪካ ወሲኹ ድማ እዚ ስጉምቲ እዚ ነቲ ኩነታት ዘጋድድ ምዃኑ ብምጥቃስ ነቲ RSF ዝተባሃለ ጉጅለ ከም ናይ ወፃኢ ግብረ ሽበራዊ ውድብ ንምምዳብን ኣብ ልዕልቶም ንዕኡ ዝድግፉ ዞባዊ ሓይልታት ሳዕቤናት ንምምፃን ተወሳኺ ምኽንያት ከም ዝኾነ ገሊጹ ኣሎ እዚ ሓሳባት
እዚ ዝመፀ ሮይተርስ ዘውፅኦ ምርመራዊ ፀብፃብ ስዒቡ ኢትዮጵያ ኣብ ምዕራብ ክፋል ሃገር ክልል ቤኒሻንጉል ጉሙዝ ጥቃዶ በሱዳን ምስ RSF ምትእስሳር ዘለዎም ተዋጋእቲ ዝስልጥንሉ መደበር ተእንግዳላ ካብ ዝብል ፀብፃብ ተበጊሱ እዩ እቲ ፀብፃብ ንዝተፈላለዩ ዲፕሎማሰኛታትን ሰበስልጣን ፀጥታን መንግስትን ከምኡውን ትንተና ምስሊ ሳተላይት ብምጥቃስ እቲ መደበር ኣብ ሱዳን ዝካየድ ዘሎ ኩናት ሓደሽቲ ዕሱባት ክምልምል ከም ዝኽእል ኣመልኪቱ ኣሎ ሰበስልጣን ኢትዮጵያ ግን ብዛዕባ እዚ ክሳብ ሕጂ ወግዓዊ ምላሽ ኣይሃቡን ከም ፀብፃብ ሮይተርስ እንተኮይኑ ላዕለዋይ በዓል ስልጣን ኢትዮጵያ ሓዊሱ ዝተፈላለዩ ምንጭታት ሕቡራት ዓረብ ኤምሬትስ ነቲ መደበር ንምህናፅ ገንዘባዊ ደገፍን ሎጂስቲካዊ ሓገዝን ከም ዝሃበት ትገልጹ ኣለዉ ሮይተርስ ግን ተሳትፎ ኢማራት ብናፃ ኣካል ከረጋግፅ ከም ዘይከ ስለዚ ኣብዚ ጉዳይ እዚ ከም ንሪኦ ዘለና እንታይ ዝበሃል ዘሎ እዚ ቦታ እዚ ማዓስከር ጥራይ ዘይኮነ ኢትዮጵያውያን ዝስለፍሉ ኢትዮጵያውያን ድማ ብብዝሒ ኣብዚ ዕስኪርካ ነቲ ዳዕ መሰሪዕ ንሓዋሩ ክቅፅል ከም ዝኽእል ንምግባር ስለ ዝኾነ ዝለዓለ ተሳትፎ ናይ ዓለም ኩነነ ናይ ዓለም ክግበር እዩ ነዚ እናገበረ ከሎ እቲ ብልፅግና ብካልእ ሰኪዑ ወይ እውን መንገዲ ቀይሩ ዶ ከይትፅበዮ no I think there is something seriously wrong with this regime እዚ ስርዓት እዚ ሓደ ናይ ብሓቂ ፀገም ከም ዘለዎ ንርኢ ኣለና ካብ ወፂኡ ኣብ ክልል ኣምሓራ ዝካየድ ዘሎ ካስሙ ክልል ደብረ ታቦር 13 ሰዓታትን የፈጀ ውጊያ ሲያከናውኑ መዋላቸውን የፋኖ ኃይሎች ገለጹ። የብልጽግናው መንግስት በከተማዋና በዙሪያዋ በርካታ የድሮን ድብደባዎችን መፈጸሙም ተነግሯል። በባህር ዳር አቅራቢያ ባሉ ቦታዎች ደግሞ የተኩስ ልውውጥ ስለመከናወኑና የሰራዊት ስምሪቱም ስለመቀጠሉም ተገልጿል። አሁንም ከተለያዩ የሀገሪቱ አካባቢዎች ወደ ሰሜን ኢትዮጵያ የሚደረገው የጦር መሳሪያና ወታደር የማጓጓዝ ተግባር በቀጠለበት በዚህ ወቅት ከሰሞኑ የመከላከያ ሰራዊቱ ካከናወናቸው Exactly. ከምዚ ትሪእዎ ዘለኹም ዋላ በዓል ማርቲን ፕላውት እውን ስርሖም ረኺቦም እንታይ እዮም ዝብሉ ዘለዉ ደብረ ታቦር ዝበሃል ከተማ ፋኖ ከም ዝተቆፃፀሮን ከም ውፅኢት ናቱ ድማ እዚ ንሪኦ ዘለና ናይ ድሮናት መጥቃዕቲ ይግበር ከም ዘሎ ኢና ንርኢ ዘለና ምናልባት እዚኣ ሪፖርት እዚኣ መብርሂ ክትኮነና ትኽእል ኢትዮጵያ ክልል ኣምሓራ ለቂቁ ወፅም ዕጡቃት ፋኖ ድማ ከተማታት ይቋፀሩ ከም ዘለው ተገሊፆም ካብቲ ክልል ዝወፁ ዘለዉ ሓደሽቲ ምዕባለታት ከም ዘመልክትዎም ሰራዊት ምክልኻል ካብ ዝሓለፈ ሰሙን ጀሚሩ ብሰፊሑ ካብ ዝተፈላለዩ ከባቢታት እቲ ክልል ናብ ሓደ ማእኸል እናሰሓበ ይቀንዮም ብቐንዱ ናብ ርእሰ ከተማ ክልል ኣምሓራ ባህር ዳር እናወፀ ዝቐነየ ሰራዊት ምክልኻል እዚ ድማ ነቶም ኣንጻሩ እናተዋግኡ ዝርከቡ ዕጡቃት ፋኖ ናብ ከተማታት ከኣቶም የኽእሎም ከም ዘሎዮም እቶም ምዕባለታት ኣመልኪቶም ዘሎም በዚ ድማ ጉጅለ ዕጡቕ ፋኖ ኣብ ደቡብ ጎንደር ካብ ዝርከባም ቀንዲ ኣገደስቲ ቦታታት ወይ ከተማታት ከተማ ደብረ ታቦር ከም ዝኣተው ባይ ተገሊጹ ዘሎ ካብዚ ብተወሳኺ ንቀንዲ መስመራት ንፋስ መውጫ እውን ከም ዝሓዝዩ እቲ ካብቲ ክልል ዝወፁ ዘለዉ ዜናታት ኣመልኪቶም ዘሎ ሰራዊት ምክልኻል ምስሓብን ኣብ ካልኦት ወረዳታትን ንኣሽቱ ከተማታትን እቲ ክልል እቲ ጉጅለ ዕጡቕ ንክስፋሕፋሕ ኣኽኣሊ ኩነታት ተፈጢሩሉ ከም ዘሎ ድሕሪ ሕዚ ኣብ ክልላት ዘለዉ ዘይምርግጋዓት በዓልን እተን ክልላት ብናይ በዓልን ሓይል ፀጥታ ክከላኸላ እዩ ብወገን መንግስቲ ፌደራል ከም ዝተወሰነ ተሰሚዕዎን እዮም እዚ ድማ ሓይል ምክልኻል ኢትዮጵያ ናብዓል ብሓፈሻ እዚ ንሪኦ ዘለና ብልፅግና እንታይ ዓይነት ቀውሲ ቀሪብዎ ከም ዘሎን ንሱ ግን ካብቲ ዘለዎ ኩነታት ካብቲ ዝገጥሞ ዘሎ ስዕረትን ካልእን ክድመሃር ዘይኮነ ብብዝሒ ሰራዊት ናቱ ንሰሜን ንትግራይ ገፁ የፀጋዕ ከም ዘሎን ኣብ ኣምሓራ ክዕወዝ ዘይከኣለ ኣብ ሸነ ኣብ ክልል ኦሮሚያ ክዕወዝ ዘይከኣለ ኣብ ቤንሻንጉል ክዕወዝ ዘይከኣለ ኣብ ጋምቤላ ፀገም ዘለዎ ኣብ ክልል ዓፋር ፀገም ዘለዎ ኣብ ሶማል ዘለዎ ሕጂ ድማ ተወሳኺ ነቲ ኣብ ከቢድ ወጥሩ ዘሎ ናይ ትግራይ ኩናት ክፍኑ ናብኡ ገፁ ይኸይድ ኣሎ ስለዚ ሰብ እዚ ሬክለስ ዝብል ቃል ኣሎ ብእንግሊሽ ተስፋ ዘይብሉ እንትርፎ ናይ እግርግር ልክዕ ከምዚ ዝቆሰለ እንስሳ ምማቶ ዘይተርፎ ናይ ዓቕሊ ፅበት ዝጓዓዝ ዘሎ ከምኡ ዓይነት ተርእዮ ኢና ንርኢ ዘለና ዝርካቡ ሰራዊት ድማ ንሰሜን የንቀሳቀሶም ኣሎ ወደ ሰሜን እየሄደ ኣይመለስም ዝበሃል ዝነበረ ድማ ደጊምና ክንሪኦ ኢና ደጊሙ ክሪኣ እዩ ዝውን ሓንቲ ፅሕፍቲ ነይራ ሓንቲ ኣርቲክል እያ ብገለ በዚ ናይ ፈረንሳይ ገለ ዝወፀት እያ እንታይ ትብል እሳ ድማ ዓቢ ናይ መወዳእታ ግዚኡ ክኸውን ዝኽእል እዩ ማሽናቱ እቶም ሰሜን ሓይልታት ኣስመራን መቐለን ወይ እውን ትግራይን ሻዕብያን ህወሓትን ሰሚሮም ይፅበይዎ ኣለዉ ስለዚ ነዞም ክልተ ታሪክ ክድገም ከም ዝኽእል ታሪክ ንክድገም ድማ ዝቐለለ መድረክ እዩ ዘሎ ሕጂ ተቐደም ታሪክ ክድገም ከሎ እዚኣቶም ካብ ሻዕብያ ካብ ነቕፋ ጫፍ ኤርትራ ተበጊሱ ገስጊሱ ኢና ኣዲስ ኣበባ መፅዩ ህወሓት ድማ ከምኡ ኣብ መን ኢኻ ትብሎ ኣብ ደደቢትን ኣብ ካልእን ኮይኑ ካብታት ተበጊሱ እዩ ካብ ቆላታት ተንቤን ተበጊሱ እዩ ናብዚ መፅዩ ስለዚ ሕጂ እውን እንተኾነ ሕጂ ዶሽካ መዳፍዕ እንዳሓዙ ኤርትራ ድማ ድሮንን ሚሳይልን ዝሓዘት መንግስቲ ዝሓዘት ባንኪ ታንክን ዝሓዘት
ብልጽግና ድማ ነቶም ታንክ ከማን ዘይብሎም ፋኖ ክስዕር ዘይከኣለ ናብ ሻዕብያ ከይዱ ዓበ ዓወት ክጎናፀፍ ይሓስብ ምህላው ደልውዥን ይብልዎ ህውተታ ወይ እውን ርእስኻ ትኽክል ዘይምስራሕ ዝብል ቃል ካብኡ ዝበገስ again ኣይፍትንን እዩ ኣይኣቱን እዩ ከምኡ ኣይከይድን እዩ ክንብላ ንኽእል ኢና he's going to do that ፍትን ምዃኑ ኣብዚ እውን ቢቢሲ እውን ብዛዕባ እዚ ጉዳይ ዘደጊሞም ይዛረብ ኣለዉ ድሮ እቲ መግለፂ እቶም ኣብ ጎኑ ዘለዉ እውን የጠንቅቕዎ ከም ዘለዉ there was this statement ካብ ናይ ቢቢሲ ዝነበረ ክንሪኦ ኣብዚ ሓደ ነይሩ ይመስለኒ ብሔራዊ መንቀሳቐሲ ኣምሓራ ኣብ ናብ ዝቐረበ እዋን ሓይልታት መከላኸሊ ኢትዮጵያ ብገለ ከባቢታት እቲ ክልል ብምንቅስቓሱ ሰብኣዊ ቅልውላውን ፀጥታዊ ሃጓፍን ፈጢሩ ከም ዘሎ ገሊጹ ኩነታት ፀጥታ ክልል ኣምሓራ ብተዛማዲ ርጉእ ኮይኑ ፀኒሑ ዝበለ ውድብ ኣብ ቀረባ እዋን ዝግበሩ ዘለዉ ወተሃደራዊ መንቅስቓስ ስዒቡ ግን ኣብ እቲ ክልል ስጋት ፈጢሩ ከም ዘሎ ኣፍሊጡ ንዝርዝራቱ ነፀነት ደበሳይ እቲ ውድብ ሎሚ ንግሆ ኣብ ዘውፅኦ መግለፂ ፈጻሚ ስራሕ ኣብዚ እዋናዊ ኩነታት ኣመልኪቱ ከም ዝዘተየ ብምግላጽ ኣብ ክልል ኣምሓራ ዝካየድ ዘሎ ንጥፈታት ብካልኦት ሓይልታት ይጭወሎ ብምባል ፖለቲካዊ ፍታሕ ክወሃቦ ፀዊዑ ኣብ መግለፂኡ ብመሰረት ህሉ ኩነታት ሕፅረት እኹል ሓይሊ ፀጥታን ኣኽበርቲ ሕግን ንህዝቢ ትኽልል ልዑል ዋጋ የኽፍሎ ከም ዘሎ ብሓፈሻ ከም ንሪኦ ዘለና ደብረ ታቦር ሓንቲ ካብተን ከተማታት ኣብ ትሕቲ ፋኖ ኣብ ቁፅፅር ናይ ፋኖ ኣትያ ዘላ እያ ስለዚ ፋኖ ካብ ገጠራት ናብ ከተማ ኣትዩ ከተማታት ክቆፃፀር ከም ዝጀመረን ብልፅግና ድማ ናይ ተስፋ ቁርፀት ብድሮናት 4 ግዜ ገለ መጥቃዕቲ ኣካይዱ ከም ዘሎ እዩ ዝንገር ዘሎ እዚ ኸ እንታይ እዩ ናይ ዓቕሊ ፅበት ተብተብ ኢና ንርኢ ዘለና በት at the end of the day ብልፅግና ኣብ ከቢድ ወጥራት እዩ ከም ዘሎን ካብዚ ወጥሪ እዚ ክወፅእ ከም ዘይክእልን ማሕበረሰብ ዓለም ድማ ቤላ ገይሩ ተጠማሚትዎ ኣሎ Human Rights Advocate calls on all parties to take urgent steps towards de-escalation amid the precarious situation in the Tigray region. Recent fighting between the Ethiopian army and regional forces has highlighted the risk of a deepening human rights crisis in the north of the country. The situation remains highly volatile and we fear that it will deteriorate, worsening the region's already precarious human rights and humanitarian situation. Exactly. ስለዚ ልዑል ጥንቃቐ ክግበር ከም ዘሎ ደጋጊሞም የተሓሳስቡ ኣለዉ ኩነታት ናብ ትግራይ ክግበር ዝኽእል ኩናት ወይ እውን ቅድሚ ሕጂ ተፈቲኑ ነይሩ ሕጂ ድማ ናብኡ ገፁ ይኸይድ ኣሎ ምንቅስቓስ ሰይሩ ኣለዉ ዓብ ፀገም ክፈጥር እዩ ዎች ኣውት ብልፅግና ተጠንቀቕ ኩሎም ወገናት እዮም ዝብሉ ዘለዉ ግን ነቲ ኩናት ወተሃደራዊ ምንቅስቓሳት ዝገብር ዘሎ ብልፅግና ምዃኑ እትያቶም ኣብ ዓዶምን ኣብ ገዝኦምን እዮም ኮፍ ኢሎም ዘለዉ እዚ እዩ ክወሮም ኢሉ ዝመፅእ ዘሎ ስለዚ ኣጋይን ዲፕሎማቲካሊ ከቢድ ዝኾነ ፅፍዒት የጋጥሞ ከም ዘሎ ብኩሉ ወገን ድማ there's nothing to hide here የማንን ፀጋምን ብዝኸዶ ፅፍዒት ዘጋጥሞ ዘሎ ዩኤን ደንቀነ ሓደ ህፁፅ ዝኾነ ርክብ ምስ ክገብሩ ከም ዝደልዩ እውን ኣብዚ ገሊፆም ኣለዉ The Secretary General will be landing in Addis Ababa in Ethiopia to take part in the 39th ordinary session of the African Union Summit. While there, he's scheduled to hold bilateral meetings with the chairperson of the African Union Commission, Ethiopian authorities, as well as heads of states and governments who will be present at the summit. On Friday, the Secretary General has been invited to take part in the second Italy-Africa Summit, organized on the sidelines of the African Union Summit. On Saturday, Mr. Guterres will address the opening session of the African Union Summit. In his remarks, you can to the continent's leaders, you can expect him to highlight that the African Union is flagship for multilateralism. ብሓፈሻ ከም ትሪእዎ ዘለኹም ምስ ብልፅግና እውን ክራኸብ ምዃኑ እቲ ናይ ዩኤን ጀነራል ሰክረታሪ ምስ ናይ ኣፍሪካን ዩኒዮን ቸርማን እውን ክራኸብ ምዃኑ ኢና ንርኢ ዘለና እንታይ እሞ ተራኺብካ ይተራኺብካ ንሓደ ዓብ ፀገም ተፋፊንካን ዓባቢጥካን ትኸይድ ተለኻ ዓብ ነገር ከተምፅእ ከም ዘይትኽእል እቲ ህዝቢ ኦልሬዲ ግምታት ናቱ ወሲዱ ኣሎ ግን እቲ ፃዕሪ ንብልፅግና ጠጠው ንምባል ብዙሕ ፃዕርን ተበግሶታትን ክግበር ከም ዝኽእልን ክግበር ከም ዝኾነን ኢና ንርኢ ዘለና this is going to be very interesting to watch ብኩሉ መንገዲ ድማ ብቐረባ ሰብ ዝዕዘቦ ዘሎ ጉዳይ እዩ One of its most complex geopolitical recalibrations in decades, a high-level diplomatic visit to Addis Ababa has drawn regional attention. Power alignments are shifting, alliances are being reassessed, and strategic interests are increasingly intersecting from the Red Sea to the Nile Basin. Against this backdrop, a significant consultation took place at Arad Kilo, the political... ከም ትሪእዎ ዘለኹም መገሻ ናይ ስዑድ ዓረብ ናብ ኣዲስ ኣበባ ሓደ ዓብዪ ኣዛረባ ርእሲ ኮይኑ ዘሎ ምክንያቱ ኩሉ እቲ ክንሪኦ ዝፀናሕና ኣካይዳ ናይ ዓለምና ናይ ዞባናን ክንርኢ ፀኒሕና ናይ ስዑድ ዓረብ ብፍላይ ድሕሪዚ ናይ እቲ መገሻ ናይ ልኡኽ ናይ ስዑድ ዓረብ ወይ ሚኒስትር ጉዳያት ወፃኢ ናይ ስዑድ ዓረብ ብቐጥታ ናብዚ ቦታ እዚ ክመፅእ ዝኻለ ድሕሪዚ
ኣብ ኢትዮጵያ ዝተራእየ ዝተባህለ ብሮይተርስ ወፀ መደበር ናይ RSF ምዃኑ እሱ ትሪገር ወይ እሱ ከም መበገሲ ነጥቢ ከም ዝኾነ ዝንገር ዘሎ ስለዚ ናይ ስዑድያ ኣብዚ ቦታ ዝምምፃ ዝተፈላለየ ነጥብታት ሒዛ መፅያ እዩ ዝበሃል ዘሎ መቸም ነዚ ይጅብ ዕምቆት ክንሪኦ ኢና ብኩሉ መኣዝን ብዙሓት ዝተፈላለየ ሓበሬታ ይህብሉ ስለ ዘለዉ ድማ ንዑ ክንርኢ ኢና መጀመርያ ግን أبي أحمد شكرا سلدي ودا بزياس كان يجمر مباحثات مثمرة حول طيف واسع من القضايا الثنائية والمتعددة وقال أبي أحمد إن المباحثات ركزت على توسيع نطاق التعاون أبي أحمد كفى بهلانا توني بحكي بزيا كوفي الوازل لتري وازل لهم بزح شيت ستورمي بهال هذا عبي نعبي وين حدا بوبلا أنصارو تلعيل له سدما إغرخا كم زي أما ساقيل كاكوف مبهال ناي دبلوماسي بروتوكول أيكونن هذا سعودي أو انتايلو بزحت يمسعيفهم زلوا قال كريكم يا كابم the way you're sitting is shameful كفى بهالها زحفريو a method that indicates inferiority the Saudi foreign minister is smart and understood that you want to take the picture in this shameful way so his response was clever and in the same photo taught you the art of respect and diplomacy you are زي نبحكي السعودية تعبيتو كم زر أيلهم كويني قريب زلوا إذا كوفا بهلا بلت أبي أحمد ينقرنا تعبيتن وين كم زرلون فلتنا جن I don't think دفلت ونا مثلا مغنياتو فليتو زجبراونا مثلا أنا كشفنا لي ليكون كد محجي من يخميلو I don't know جواردي ولا حركاتهم أنا إثيوبيا دبلوماتي ملهم ني ويليام روتو بدحري مسيو مساجك جبرالو مسرعي أتازي سبزن بردو مرحنا هاجر مخاني فلتيلو بزعبا بروتوكول زنوغرو سب كم زي اللي ولا ون حقوقي فوكس امام كلنا توم مرحتي ويون كم زي ناي ابير تراخلنا ود نعرخا مزناخا نعرخا كم زك سعود عيسكات خد نورمال يابانا جينا ابو افشاب كفلت مرتو تو سلازي بلا بوغي يرديو ناي علما كايدا زي يردو خينو سلازي زي سب زي بروتوكول زخبتل سبا يكونن نيوتوبيا لما عبيت استجاتي وارداي لموجغا از غبرو زلو بفلاي عبياتا نطبي أكره غريت نطبي خوينا زلا مسيلكم مغنياتو زياد غير وازل ترايدي كونت بزحات مرحتي بزحات تولتنا إمارات نزا قداي زياد بخمي كري واجه ميرو مالو يزبال زلو كلت يوم أم تفنان سلو زلو أم تفنان كلو زقاتم زلو كونتاتي زي I'm gonna give you to أب social media حدا أكيبو سديد اللي نيرو انت رغيبنا يقينا let me find it كم زي أمونغوتهم هجرات عرب انتهي تفتيرهم زلو بسنكزا سلي دوازيسيا أبزي بأس تفتير له أتوم ناي إمارات صبغ جبركم كم لخلو نتوم سعوديين لما نسخة حد لما أنا هجرت مرح زلها نعنا خمس غير كانوا مرحناتنا disrespect أي تجبروني خا يوم زبل زلو big uproar in Arab world معناته أمونغو سعوديين إمارات ناي ميديا وجي تفتير زلو كجف كيناتي تفتير زلو أبي أحمد إمارات من محمد بن زايد فقم نابل زلو سئلتاتن أبزن ناي سعودية فوري منستر أقرو أما ساقيلو كفيلو كرغبو مخالون أبي أزارة بنات بخيني زلو بسعودية disrespect نتي هجرن نديبلومات ناي سعودية أنزار أيه مسؤول زلو سلزي زي أبيز جبرو دما ببزح من قدي كزربلي فتنالو تومنا إمارات سايد دمان تايم زلو زلو قدام بشم إمارات كبرت رغبنا يركم حجيكن كبرت زبالي بالكمن سلزي you're sitting in the presence of a political intelligence. Ethiopia's president wants to take the shot with the inappropriate session in front of a Saudi foreign minister. But who are you playing this on يا Ethiopian? كالت عرفيان يا راجل يا Ethiopian جرمال. بحفجة انتهينا نبدأ لنا إذا قد دايزي نبي حكي بزح زربا فتيرو زلهم بزوج أو فتيرو لمعناته أب بروتوكول أب دبلوماسي نفسه تف بوستشرنات كأكايدنات كسرحنات كقولو تراسل زلوا إذا نجر زي on the side قريفنا انتهي ترجم على انتهي ملغتك محل في خل نزبل هذا أقداسي أبز حفل لا قداي نيرو هذا سب نزلت أبز ذكريكم there was this amazing report which I'm going to give you right now بس كأبز من غيد أبيد أخيرا ودي سمعني أب نفسه كفيديو زي أزيو بزح حبريت عندي إذا صغرب هذا جزء دما نقول له أورجانيز كتجبر خلقها زجات مكة تجمعت له هذا the end game يلو دس حفاني رأ نساكريكم
and I really like that analysis ምክንያቱ እቲ ናይ ስዑድያ ምምፃእ ገሊኦም ቶም ናይ ብልፅግና ስዑድያውን ኣኽቢራቶም ብመፅኣት ኮይኑ ዝተሰምዖም ኣለዉ ግን it's not like that ነገራት ብቦቱ ክትርዶም ተጀሚርካ ትርጉም ክበካ ዝኽእል where is that report yes here it is okay እጂ ነዚያ ከሪኩም እንዴ እዛ ሪፖርት እዚያ እንታይ ኢሎም ኣሎ መሲልኩም the end game the final nose map and 0 hour in the African hour so I መወዳእታ game እዮም ዝብልዎ ዘለዉ 3 weeks that changed the face of the region ኣብ ውሽጢ 3 ሰሙን ብዙሕ ምንቅስቃሳት ተራይሎ and the 3 visits that will determine its fate ኣብ 3 ሰሙን ኣብ ከባቢ ቀርኒ ኣፍሪካ ከምኡ ምስግር ናብ የመን ማለት እዩ ግጅፍ ዝኾነ ለውጢ መፅኢ ኣሎ ሕጂ ድማ ኣብዘን ዝመፃ ዘለዋ ኣብዘን ዝሓለፋ 3 ጉዕዞታት ድማ ብዙሕ ለውጢ ተገይሩ ይበሃል ኣሎ እንታይ እንተን 3 ጉዕዞታት introduction not a crisis but a continental shift moment ብሎ ኣሎ እዚ ሕጂ ንሪኦ ዘለና ሳክት ነገር ኣይኮነን ብዙሕ ነገር ክቀያየረሉ ዝኽእል መድረክ ኢና ንርኢ ዘለና what we are witnessing today in African Horn of Africa ማለት እዩ doesn't resemble any previous conflict እዚ ሕጂ ንሪኦ ዘለና ኣብ ቀርኒ ኣፍሪካ ዝረአ ዘሎ ናይ ሱዳን ናይ ኢትዮጵያ ጅርማ ናብ ኤርትራ ናብ ትግራይ ናብ ገለ ዝበሃል ዘሎ ቅድሚ ሕጂ ከም ዝተረኣየ ኣይኮነን እዚ ዓብይ ጉዳይ ዝካየድ ዘሎ እዩ ዝብል ዘሎ ብናቱ ርዲእ ንስማዕ እስከ ብፍላይ ንዓታቶም ተገሪሞም እዮም ዘሎ በዚ ጉዳይ እዚ doesn't resemble any it's not a cross border civil war እዚ ክልተ ሃገራት ኣብ ዶባት ተጋጥም ዘሎ ኩናት ኣይኮነን it's not a traditional influence dispute ናይ ጽልዋ ግጭት እውን ኣይኮነን or not even a diplomatic escalation that can be contained by mediation እዚ ድማ ናይ ዲፕሎማሲያዊ ዘይምርዳእ እሞ ብሽምግልና ክዕረ ዝኽእልካ ኣይኮነን ይብላ ኣሎ እንታይ ዳ ይክርብልና This is a moment of reshaping the region's geopolitical map at a rapid pace with a new tools and the results that don't split evenly into two. ስለዚ ግዜ እዚ ይብላ ኣሎ ሓደ ዓብይ ነቲ ዞባዊ ጂኦፖለቲካዊ ካርታ ናይ ዞባና ክቀያይር ዝኽእል እዩ ብትፍጥነት ድማ ኣዝዩ ቅልጡፍ እዩ እቲ ዝጥቀምሉ ዘለዉ ጥበብን መሳርሕን ድማ ሓድሹ እቲ ውፅኢት ድማ ንነገራት ኣብ ክልተ ክመቀል ዝኽእል እውን ኣይኮነን ናበይ ከም ዝመቐሉ እውን ርዱእ ኣይኮነን ኣብ ዝሓለፈ 96 ሰዓታት ይብላ ኣሎ ኦልሞስት 4 መዓልታት ዘጋጠመ ማለት እዩ ሲሲ ናብ ኢማራት ከይዱ ናብ አቡዳቢ ከይዱ ናይ ግብፂ ናብ ኢማራት ከይዱ ሳውዲ አረቢያ's foreign minister in Addis Ababa carrying a warning message no mediation ናይ ስዑድያ foreign minister ናብ ኢትዮጵያ ዝኸደ ሽምግልና ኣብ መንጎ ኤርትራን ኢትዮጵያን ክፈጥር ወይ እውን ነቲ ፀገም ክፈትሕ ኢሎም ኖ መጠንቀቕታ ሒዙ ይኸይዱ ዝብለና ዘሎ ናይ ምንታይ መጠንቀቕታ Turkish intelligence plane arrives in Cairo for decisive security meeting and intensive air shipments in Port Sudan. ናይ ሓንቲ ናይ ስለያ ክኢላታት ናይ ቱርኪ ኣብ ካይሮ መፅኦም ምስ ግብፂ ተራኺቦም ጎኑ ድማ ካብ ግብፂ ዝተበገሰ ብዙሕ ኣፅዋር ይኹን ሎጂስቲክስ ናይ ኣፅዋር ናብ ፖርት ሱዳን ናብ ሰራዊት ሱዳን ይኣቱ ከም ዘሎ ይገልፅ ኣሎ ነገራት ዝተሓሓዝ ማለት እዩ ቀፂሉ Somali Egyptian defense deal turned into permanent military presence. ናይ ሶማሊያን ግብፃውን ርክብ ናይ ምክልኻል ስምምዕ ገይሮም ዝነበሩ ኣብ ናይ ቀፃሊ ብኣካል ናይ ዩኤን ኮይኑ ተወዲሉ እዚ ጉዳይ እዚ ሮይተርስ ሓደ ኣገዳሲ ሓበሬታ ኣውፅኦም ኣለዉ 640 ቴንዳታት 4300 ወታደራት ወይ እውን ኣብ 101 ኪሎ ሜትር from the Renaissance Dam ካብቲ ጌርድ ዝበሃል ዘሎ ህዳሴ ግድብ ድማ 101 ኪሎ ሜትር ርሒቑ ዘሎ በይዝ እዩ እዚ በይዝ እዚ ንዳዕመ ሰሬጥ ኣይኮነን ምስ ዲጋ ምስ ግብፂ ምስ ሱዳን ዓብ ምትእስሳር ዘለዎ እዮም ዝብልዎ ዘሎ ስለዚ ነገራት ከምቲ ንሪኦም ዘለና ጥራይ ኣይኮኑን ኣብ ቀረባ መዓልታት ኤርዶዋን ናይ ቱርክ መራሒ ናብ ኣዲስ ኣበባ ክኸይድ እዩ ከምኡ ድማ ናብ ኣቡዳቢ ናብ ኢማራት ክኸይድ እዩ እዚ እውን ናይ መወዳእታ ፈተነታት ነቲ ኩነታት ንምትዕራይ ዝግበር ዘሎ ወይ እውን ንምውዳእ ዝግበር ዘሎ እዮም ዝብልዎ ዘለዉ ንቐፅል so this isn't a sequence it's a tightly scripted scenario ዝሕጂ ንሪኦ ዘለና ዝተፈላለየ ሲንስ ከርእየና ይፍትና ኣሎ ኣነ እዚ ፀብፃብናቱ ዲፍረንት ኣንግል ስለ ዝወስድ ዘሎ ናይ ስዑድያን ናይ ኢማራትን ዘሎ ምትፍናን ኣብ ዞባዊ ኩነታት ሰጊሩ ስለ ዘሎ ብናቶም ኣንግል ነቲ ንሕና ንነብሮ ዘለና ኢና ንርኢ ዘለና እዚ ሕጂ ዝግበር ዘሎ ድራማታት ድማ ብድሕሪ መጋረጃ ብዙሕ ነገራት እዩ ዘለዎ ናይ ኤርትራ ናይ ኢትዮጵያን ወይ ገላ ኣይኮነን እተን ሃገራት ዓረብ እዚ ሕጂ ተፈንጂሩ ወፂኡ ዘሎ ንዓሰርተታት ዓመት ዝፀንሐ ህልኽ እዩ ማንም ክሽንጉሎ ከም ዘይክል ከረየኩም እየ ኣብ ዋሽንግተን ከምኡ ዘሎ ኣብ ብራስልስ ኣብ ኤሮፓ ኣብ ለንደን ኣብ ኩሉ እዮም ዝዋግኡ ዘለዉ ስለዚ እዚ ባእሲ እዚ ተራ ባእሲ ይኮነን ይበሃል ኣሎ ኣብ መንጎ ስዑድያን ኢማራትን ክሽምገል ዝኽእል ነገር እውን የለን ይበሃል ኣሎ እስጅስታ ሓዲኦም ክሰዓር ኣለዎ እዩ ዝበሃል ዘሎ
So كم ኤርትራ ብክልተ እግራ ዝረገፀት ሃገር እንተላ ኣብዚ እዋን እዚ መክሰብ ጥራይ ዘለዋ ምስ መን ትሻረኽ እንታይ ዓይነት ዲል ትገብር ንኤርትራ እዩ ዝብልከት በቲ ኮይኑ በቲ ግን ኤርትራ መሬታን ሰማያን ባሕራን ከውሕዝ ዝኽእል ዓቕሚ ስለ ዘለዋ ኣብዚ እዋን እዚ እዚ ሕጂ ዘለናዮ መድረኽ ኣብ ሰንኮፍ ዘላ ሃገር ናይ ግድን እያ ኣብ ዘይፈተወቶ ክትኣቱ ዕድል እንተዘይገይራ ኣብ ሓያል ኣቃውማ እንተለካ ግን ነዚ ሕጂ ዘሎ ንፋስ ንንዓኻ ብዝምችእ መንገዲ ክትሕዞ ትኽእል ኢኻ ንኣብነት መንግስቲ ኤርትራ ብዙሕ ዲፕሎማሲ ክንገብር ኣይንሪኦና ዘለና እንተኾነ ኣገዳሲ መሰረት ግን ኣንጪፍ ኣሎ እዚ ኻ እንታይ እዩ እዚ ሕጂ ዝንቀሳቐስ ዘሎ ብርቱዕ ማዕበል ኤርትራ ፅቡቅ ጌራ ከይተበገሶ ከሎ በቦቱ ትሒዛቶ ነይራ ስለዚ ኤርትራ ልክዕ ከምዚ ፖፕኮርን ናትካ እስካ ዕምባባኻ ሒዝካ እታ ፊልሚ ምርኣያ ኮይና ዘላ ክንብል ንኽእል ብልክዕ እዚ ኩነታት እዚ ፊልሚ ይኮነን ምክንያቱ ናብ ኩንነት ዘለዎ ንቐፅል እንታይ ይብላ ኣሎ ኦኬ ሲናሪዮ ሲን ዋን ሓደ ይብላ ኣሎ ሚን ካምፔን ኣብ ቤንሻንጉል ዝግበር ዘሎ ኣብዚ ጉምዝ ሕጂ ንሪኦ ፀናሕናሲ እንታይ እዩ ዝብል ዘሎ the scandal of the century that changed the rules of the game ስለዚ እዚ ብዝያዳ ምስ ሱዳን ክራኸብ ዝኽእል እዩ what the report said to report እንታይ ይብላ ኣሎ ኢሉ fully integrated training camp with a capacity of 10,000 fighters ስለዚ እቲ ሪፖርት ናይ ሮይተርስ ዝበሎ ኢሉ ዝፅበ ዘሎ ሓደ ብስልጡን መንገዲ ዝቆመ ክሳብ 10,000 ወታደራት ከሰልጥን ዝኽእል 4,300 for rapid support force militia training inside Ethiopia ድሮ 4,300 ወታደራት ናይ ዳዕመ መሰሪዕ ይስልጥኑ ኣለዉ direct Emirati funding training and logistical support ቀጥታዊ ባጀት ናቱ ካብኡ ስልጠና ከምኡ ድማ ሎጂስቲክስ ናቱ ካብ ኢማራት ዝመፅእ ኣሶሳ ኤርፖርት ተርንስ ኢንቱ ድሮን ኦፕሬሽን እቲ ናይ ኣሶሳ ዘሎ ኤርፖርት ናይ ድሮን ኦፕሬሽን ተቐይሩ ኣሎ ዲስታንስ ቱ ጌርድ ጀስት 100 ኪሎሜትርስ ካብ ጌርድ ድማ 100 ኪሎሜትር እዩ ሱዳናዊ ይመስለኒ ወይ ናይ ሱዳን ታሽሙ ኣለዎ ነቲ ኩነታት ምስ ግብፂ ምስ ሱዳን ምስ ሱዑድያ ኣተሓሒዙ ዝርዮ ዘሎ እቲ ሪፖርት ዘይብሎ ከንታይ ኣሎ ይብላ ኣሎ ብዝረእይዎ what the report don't say ka general ጅልሻው ጉዲና እቲ ጀነራል ናቶ ማለት ጌታቸው እዩ ገለሰ ጻፎይ ጌታቸው ጉዲና head of Ethiopian defense intelligence is the direct observer of the project UAE's Gorika group manages the logistics supply the deal grants Abu Dhabi the right to use Ethiopian land as a permanent launch platform not just to support the rapid support but as a strategic posture a pressure card on Egypt and Saudi Arabia together. ስለዚ እዚ ዝያታት እንተናታ ኣገዳሲ መልእኽትናታ ኣብዚ ንሪኦ ዘለና እዚ ሮይተርስ ይብዎ ዘሎ ናይ ዳዕመ መሰሪዕ ወታደራት ይስልጥኑ ወይ ገለገለ ይኮኑ ዛንታ ይብላሉ እንታይ ዳ እዚ ቦታ እዚ ኢማራት ንነዊሕ ስትራቴጂናታ ንግብፂ ካብ ጌርድ ቅርብ ኢላ ጌራቶ ዘላ ንጌርድ መቆፃፀሪ ማለት እዩ ካብ ሓሊፍካ ድማ ንግብፂ ንስዑድያን ግብፂ ኣብ ሃገራ ማለት እዩ ንስዑድያ ድማ ኣብ ሱዳን ክትገብሮ ትኽእል ወላ እውን ኣብ ሱዳን ተተሳዒረ ዳዕመ መሰሪዕ ተተሳዒሩ በዚ ገይረ ቤላ ገይረ ክሕዘኩም እየ ኢትዮጵያ ብኢዳ ያላ ሓያል ዝኾነ ቦታ ድማ ሒዘ ኣለኹ እያ ትብል ዘላ ኢማራት ትብል ኣሎ እዚ ብወገን ኢማራት እዩ the message Ethiopia is no longer a passageway it has become a fixed Emirati aircraft carrier in the heart of the African Horn ስለዚ ኢትዮጵያ ኣብዚ እዋን እዚ መጓዓዚ መስመር ዘይኮነቲ ነቲ ናይ ኩናት መስመር ናይ ኩናት መደበር ናይ ኢማራት ኮይና ከም ዘላ እዩ ዝነግር ዘሎ a lot so ካልኣይ ሲን ናይ ስዑድያ ከንታይ እዚ ናይ ስዑድያ ፎሬን ሚኒስተር ናብ ስዑድያ ናብ ኣዲስ ኣበባ ዝኸደ last warning diplomacy the Saudi foreign minister's visit to Ethiopia coinciding with the report release is no coincidence ስለዚ ናይ ስዑድያ ፎሬን ሚኒስተር ምስቲ ፀብፃብ ናይ ሮይተርስ ምኻዱ ሃንደበት ኣይኮነን በአቡዳቢ እንታይ ብሪያድ እዚ ብስዑድያ ብኸመይ ዝረአ ዘሎ Riyadh reads the message early. Abu Dhabi is trying to shift the battle from Sudan's western borders to eastern ones in Ethiopia. በተለይ ሮይተርስ ባወጣው ዘገባ እንታይም ዝብሉ ዘለው ኢማራት ዳንሽተ ሃገር ከመይ ጌራ ንዓባይ ሃገር ኢትዮጵያ ታሪክ ናይ 3000 ዓመት ዲበላ ናይ 2000 ዓመት ወላ ናይ 10000 ዓመት ታሪክ ኣለና ናበለ ዝፍክር ሃገር ብ1970 ዝቆመ ንሽተ ሃገር 1 ሚልዮን ነባሪ ዘለዎ ከምዚ ገይሩ ክፃወተልካ ይኽእል ናቱ መጋበርያ ከም ሱቕ ሰራት خلي خاገን መጋበርያ ናታ ግናቱ ገይሩ ዝውረካ ካብ ዝንላዕለ ውርደት እንታይ ክህሉ خلي እዮም ዝብሉ ዘሎ ሕሉፍ ሓሊፍ ድማ ፀረ ረብሓ ናይቲ ሃገር ምስ ጎረቤትካ ሕማቕ ታሪክ ንኽትፍፅም ንስኻ ድማ ብዓለም ደረጃ ብሕማቕ ንኽትጥቀስ ዝገብር ዘሎ ክሳብ ክንዲዚ ዲና ተዋሪድና ክሳብ ክንዲዚ ዲና ወሪድና ክሳብ ክንዲዚ ዲና ተናዒቕና ዘለና ኣቢ ክሳብ ክንዲዚ ኣዋሪዱና እዮም ዝብሉ ዘሎ ብኩሉ መንገዲ ድማ ትወፅኡ ዘሎ ዘረባ
ነዚ ዝመስል መልስ ናይቲ ዝሕቶ ዘሎ ተሰሚዕኩም ክትግረሙ ኢኹም አቅሟም ከበድ ያለ ነው። እንግዲህ ምናልባት ከዩኤን እና ሳውዲ አረቢያ በዚህ በአፍሪካ ቀንድ ላይ በቀይ ባህር ላይ በባህረ ሰላጤው ላይ የበላይነት ለመያዝ የሚያደርጉት ፉክክር ዝሆኖቹ ቢጣሉት የሚጎዱት ሳሮቹ ናቸውና የጠቅላይ ሚኒስትሩ የሳውዲ አረቢያን ቁምጥጫ ተክሳስ ተቀብለው የዩኤን መልእክተኛ መሆኑን ያቆማል አያቆምም ወደፊት የምናየው ናይ ስዑድያ መጠንቀቅታ ወይ እውን እዚ ኩሉ ክንብለት ፀናሕና ተቀቢሉ መንገዲ ይቅይር ዶ ይኸውን አይቀይርን ናብ ዝብል ሕቶ እዩ ትመልሲ ማለት ይቻላል። እንግዲህ አሁን የጠቀስከው አሳሳቢ የሆነ በኢትዮጵያ ኦልሬዲ ከፍተኛ አውዳሚ ጦርነቶች ተካሂደዋል። አብይ አህመድ ስልጣን ላይ ከወጣ ጊዜ ጀምሮ የትግራይ ጦርነት፣ አሁን በአማራ እየተካሄደ ያለው ጦርነት፣ በኦሮሚያ ያለው ትርምስ፣ በቤንሻንጉል፣ በሶማሌ ክልል፣ በአፋር ሰላም ያለበት አካባቢ የለም እንደምታውቀው። which means ኢትዮጵያ ኦልሬዲ በጦርነት ከባድ ጉዳት እየደረሰበት ያለ ሀገር ነው። ኦልሬዲ በቂ የሆነ ክራይሲስ ያለበት በቂ የሆነ ቀውስና ችግር ያለበት ሀገር ነው። ብትክክል ከምዛ ንሪኣ ዘለና ኢትዮጵያ ኣብ ኩናት ዘይብሉ ቦታ የለን ኣብዚ እዋን እዚ ኣብ ዘበነ ኣብይ ኣሕመድ ሓደ መለለይ ታርጋ ናይቲ ሃገር ኩናት ዘይብሉ ቦታ የለን ኣብ ኩሉ ቦታ ናይቲ ሃገር ኩናትን ዕግርግርን ኣሎ ኣብ ቤንሻንጉል ኣብቲ ቤንሻንጉል ዝበሃል ዘሎ ወላ ጋምቤላ ዝበሃል ተኸይድካ ወላ ዓፋር ነርኸይድካ ክልል ሶማል ተኸይድካ ኦሮሚያን ኣምሓራ እንተበልካ ከምኡ ድማ ናብ ትግራይ ተኸይድካ ዳርጋ እቲ ሃገር ብምሉእ ዘባልዓ ዘሎ ከምዚ ዓይነት ሃገር ኮይና ከተብቅዕ ካብኡ ሓሊፉ ድማ ሕጂ ኣብ ቀጥታ ናይ ካልእ ሃገር ኩናት ናብ ኤርትራ እኮ ነይሩ እዩ እዚ ክሳብ ሕጂ ክንዲዚ ክዝረበሉ ይከኣሉን ዕጡቃት ምልሻታት ናቱ እናገበረ እኮ ናብ ኤርትራ ሰራዊት የበግስ ነይሩ እዩ ግን ኤርትራ ፀላእታ ውሕዳት ስለ ዘይኮኑ ብዛዕባ ኤርትራ ስለ ዘይገድሶም ሸለል ኢሎሞ ወላቶም ዘዕጥቆም ዘሎ ኣብ ኤርትራ ከይዶም ከምፅዎ ዝኽእሉ ከምዘየለ ስለ ዝፈልጡ እዩ ኣብ ሱዳን ግን ዓብይ ሽግር ክፈጥሩ ከም ዝኽእሉ ሱዳን ዘላቶ ተስፋ ጩራ ናይ ተስፋ ከፀልመት ዝኽእል ተበግሶም ምዃኑ ስለ ዝፈለጡ እዩ ብዝኾነ እቲ ኩነታት ካብ ግዜ ናብ ግዜ ነዚ ይመስል ንቐፅል ናይ ሱዳን ጉዳይ ሓሊፍና ናብ ቀጥታዊ ኩነታት ኣብ ኢትዮጵያ ዝካየድ ዘለካ ንርአ ሳይ መረጃ ግን ቪዲዮ ልንገራችሁ የጌታቸው ልጆች ተዋግቷል መከላከያ ጋር አብረው ፋኖን ወቅቷል የት ነው ነግራችኋለሁ ከአንደበቱ በትግርኛ ነው ነግራችኋለሁ በስሙ ናይ ፍትናይ ሐሙሲት ወይ ደግሞ አስከተማ አካባቢ ባልቦታ ለናይ ሰቆጣ ላሊበላ መስመር ናይ ፋኒ ናይ መከላከያ ውግን ነይሩ ሕዚ ሽዑት ሚዛን ፋኖ ልዕልቲ መከላከያ ስለ ዝነበረ ናይ ትካብ ምልሻ እውን ነይሩ ሰው ንሕና ተላዓሉ ተባሂልና ላው ነፍቲ ቅድመ ግንባር ተፃዒና ኸይድና ኣቲና ኢና ማለት ነይረዋ ነይረ ባዕሊ ነይረ እየ ኣቲና ኢና ተቋሞ ነይርና ሽዑ ኩላትና ኣብኡ ነርና ኣመራርሓ እውን ዋላ እቲ ሰራዊት እውን ኣይኣምነሊ ኣይፎተየ ነገር ግን ኣብኡ ዓድማትና ኢና እኒና እምቢተየና ከዓ ዝትቀለምና ዝሰፍረና እምቢተየና እንታይ ክመፅእ ከም ዝኽእል ስለ ዝፍለጥ ከይፎተና ሓይለት ኢና ተሳቲፍና ኢና ስለዚ ውፅኢት ስለ ዘይምፅአ ናብ መከላከያ ኣቲኹም ሕጂ ምስ ትግራይን ምስ ኤርትራን ከዋግአኩም የወዲ በሻሻ እታ ናይ መወዳእታ ውሳኔኡ ንሳ ሓራ መሬት ውፅኢት ከምንፅእ ኣይከኣልን ሰራዊት ኢትዮጵያ በይኑ ኮይኑ ምስ ሰራዊት ትግራይ ምስ ሰራዊት ኤርትራን ክዋጋእ ከምዘይክእል ፈልጦ እዩ ብዘይ ትግራዋይ ክዋግኡ ከምዘይክእሉ ፈልጥዎ እዩ ሰብ በፂሕሞ ዘሎ መደምደምታ እንታይ በቃ ሓራ መሬት ፈሪሱ ተባሂሉ እትኡ ዘሎ ሰራዊት ናብ ናይ ኢትዮጵያ መከላከያ ሰራዊት ናብ ሁርሶ ወይ ናብ ብር ሸለቆ እትዮም ኣሰልጢኖም ወታደር ናይ ኢትዮጵያ ክገብሩ ኸዮም እዚኣ ወታደር ናይ ኢትዮጵያ ኮይንካ ኣንጻር TDF-ን ኣንጻር ሰራዊት ኤርትራን ክዋጋእ እንድሕር ኢልካ ድሓር ምስ ሞትካ ደምካ ደመ ከልቢ ይኸውን ዝዝክረካ እውን የለን እዚ ዓድኹም ተመለሱ ኦልሞስት ተመስገን ዳዊት ካብ ዝመፅእ ጀሚሩ ዳርጋ 25 ካብ 100 ዝኸውን ሰራዊት ብምሉ ተመሊሱ ፈሪሱ እዩ ሓራ መሬት እቶም ተሪፍኩም ዘለኹም ወታደራት ናይ ኢትዮጵያ ክገብሩ ሓራ መሬት ውፅ ኤግዛክትሊ እዚኣ እታ ኣብይ ኣሕመድ ክፃወታ ዝኽእል እታ ዝኽእላ ገይም እውን ንሳ እያ ምናልባት ክልተ ነገር ከርየኩም ዳርጋ ኣብይ ኣሕመድ ክቕበፅ ዘሎ ዝቐብፅዎ ሰባት ክቕበፅ ዝኽእል መራሒ ምዃኑ በዚኻ ትፈልጥ ወደ ከተደፋሽ አይነት ነገር ነው አብይ አሁን ባለፈው ዛሬ ወር አካባቢ የጻፍኩት ነበረ የአፍሪካ ቀንድ ሀገራት በተለይ ኢትዮጵያ ሉዓላዊነቷን አሳልፋ ሸጣለች ለኢሚሬትስ አብይ በአሁን ባለው አቅምና ባለው ቁመና ከትግራይ ኃይሎችም ከኤርትራም ጋር የመዋጋት ቁመና የለውም ፍላጎቱም የለውም ነገር ግን ኢሚሬት ጦርነቱን ትፈልገዋለች ለምን በለኝ
በሳውዲ ድጋፍ እና በሌሎች በቱርኮች ድጋፍ በግብጾች ድጋፍ የሱዳን ጦር ኃይል በሳውት ኮርዶፋን ላይ እየገፋ እየመጣ ነው። ያንን ዲፍሌክት ለማድረግ ያንን ለማስቀየስ የሸማቂ ኃይሉ ወይ ደግሞ የአማጺ ኃይሉ የአርኤስኤፍ የሐመቲ ጦር ደግሞ ጫና መፍጠር መቻል አለበት በኢትዮጵያ ድንበር። ኤግዛክትሊ። ስለዚህ ኢትዮጵያ አብይ አሕመድ ንልኡላውነት ናይ ኢትዮጵያ ሕሊፍ ሸጥ ወዩ ዝተሸጠ ልኡላውነት እዩ ዘለና። እዚ ድማ እዚ ኩሉ ክንዛረበ ፀናሕና ከምኡ ኢሉ ፅሒፉ ነይሩ ጀዋር ምስኣ እውን ውስኽ ኣቢሉ እዚ ኻ እንታይ እዩ ነቲ ሰራዊት ሱዳን ብምዕራብ ይሰዓር ስለ ዘሎ ኣብቲ ኮርዶፋን ዝበሃልን ኣብ ዳርፎር ይሰዓር ስለ ዘሎን እንተወሓደ ነቲ መጥቃዕቲ ብኮርዶፋን ዘሎ ብምብራቕ ከፊትካ መውፅኢ ክትረኽበሉ ወይ እውን ነቲ ሰራዊት ናይ ሱዳን ክትመቃቐል እሞ ዲስትራክት ክትገብሮ ስትራቴጂ ናትኩም ዝቕይር ክትገብሮ ክፍተን ስለ ዘለዎ ስለዚ ልኡላውነት ናይ ኢትዮጵያ ብዓብዩ ተሸይጡ ንኣጀንዳ ናይ ኢማራት ውዒሉ ከም ዘሎ እዩ ዝንገር ዘሎ። ህዝቢ ኢትዮጵያ ድማ ወላ ሓንቲ ኣይረኸበሉን እንትርፎ ክሳራ እዮም ዝብሉ ዘሎ። ካብዚኣ ቀፂሉ ጀዋር ኣብዚ ቀረባ ሰዓታት ዝፀሓፋ ነራ እታ ዓንተቦ ዝበልናያ ንሳ ድማ እንታይ እዚ ከም ትሪእዎ ዘለኹም ኣብይ ኣሕመድ ንኣርኤስኤፍ መደበር ናይ መዕለሚ መደበር ጥራይ ኣይኮነን ሂብዎ ዘሎ እንታይ ደኣ but has also facilitated the recruitment of Ethiopians to fight along the Sudanese rebels. Those recruited include former members of the Ethiopian National Defense Force, regional special force units, and ex-rebel fighters who had previously surrendered to the government. ስለዚ እንታይ ዝብል ዘሎ ኣብይ ኣሕመድ መደበር ጥራይ ኣይኮነኒ መደበር ናይ መሰልጠን ጥራይ ኣይኮነኒ ኢማራት ይብዋ ዘሎ እንታይ ዳ ነቲ ኩናት ክዋግሉ ዝኽእሉ ሰባት የምፅኣሎም ኣሎ። Reports further indicate that these recruits have been integrated with the fighters brought from the Sudan and South Sudan and currently deployed around Damazin preparing for cross-border operations. This reckless course of action risks dragging Ethiopia even deeper into Sudanese crisis. ስለዚ ካብ ካልእ ሃገር ዝመፁ ምልሻ ወታደራት ክኾኑ ዝኽእሉ ዕሱባት ወሲዳ ካብ ናይ ቀደም ዕጡቃት ጉጅለ ዝነበሩ ወታደራት ነይሮም ዝወፁ ዝተፈላለዩ ወታደራዊ ዓቕሚ ዘለዎም ኣብ ኢትዮጵያ ባዕሉ ምፅኡ ምልሻታት ኣምፅኡ ኣብኡ ከም ዝስልጥኑን ኣብኡ ተዳልዮም ንውግእ ሬዲ ከም ዝኾኑን ኣብ ከባቢ ደማዚን ተቐሚጦም ከም ዘለውን ዘጋልፅ ሓበሬታ ኢና ንርኢ ዘለና። እዚ እውን ነብሱ ዝኻለ ነቲ ዝካየድ ዘሎ ኩናት ናይ ሱዳን መሊሱ ካብ ዝኽእል እዩ። እቲ መጠንቀቕታታት ናይ ስዑድያ ፎሬን ሚኒስተር ይኹን ካልኦት ዝብዎ ዘለዎ እውን ካብዝን ወዲ ከምዝን ዝበገስ ምዃኑ ኢና ንርኢ ዘለና። ስለዚ ኣብይ ኣሕመድ is getting deeper into the trouble መመሊሱ ናብቲ ጭቃ ናብቲ ሰልሚ እናጣሓለ ይኸይድ ከም ዘሎ ኢና ንርኢ ዘለና። ወል መዋፅኦ ጥራይ ይፍጠረሉ እዚ ጉዳይ እዚ ብቐሊሉ ክስገር ዝኽእል ኩነታት ክኸውን ከም ዘይኮነ ማንም ሰብ ዝርድኦ እዩ። ቢካዝ ዲስ ክጅምሮ ትኽእል ኢኻ ክትኣትዎ ትኽእል ኢኻ ብኸመይ ክትወፅኦ ኢኻ ግን ንግዜ ንገድፎ ጉዳይ እዩ። ከቢድ ጉዳይ ክኸውን ምዃኑ ግን ማንም ዝርድኦ ነገር እዩ። ካብዚ እውን ንኸይድ ኣብዚ እንታይ እዮም ዝብሉ ዘለዉ ስምዕዎም እስከ ኣብ ዓፋር ዘሎ ካሊእ ፖለቲከኛ ይረአናን በዓል ሃፍቲ ኺሮስ ምስ ሰራዊት ኣለና ዝብልዎ ዘለዉ ሸፈተ ሓይሊ ንዑ ዘመሓድሩ ዘለዉ በዓል ሃፍቲ ኺሮስ በዓል ፀጋይ ገብረ ተኽለ እዮም። ለዚ ዓፋር ኣለዉ ሸፊቶም ሰቆጣ ኣለዉ ሸፊቶም ሓቆም እዮም። እዚ ንገብር ኣለና ይብል እሞ ሓድሽ ኣይኮነን ምስ ፌደራል መንግስቲ ሕዚ ንገብሮ ዘለና እሞ ክንቅፅለሉ ከዓ ኢና ኢሎም እውን ይኸዱ። ሕዚ ኣብዚ ዘለካ ረዲኢት መቕምጥ ኣነ ዝርዝር ኣቢለ ፀኒሐ እውን ከቕምጥ እየ ምስቱ ናይ ውዕል ፕሪቶርያ ተተሓዙ ነገራት ንሰማዕቲ ሰባት ዕድል ተስፋ ኣለም ብሓፈሻ እቲ ኩነታት ብኩሉ መንገዲ ንሪኦ ዘለና ከባቢና ናብ ከቢድ ሓደጋ ይኸይድ ከም ዘሎ እዩ። ነዛ ሪፖርት ናይ ዝኻ ክንሰምዓ ስለምንታይ እዩ ኣብ ከምዚ ተወዲእ ተበፂሑ ዘሎ? ሁሉም የቤት ስራ አለባቸው። አክቹዋሊ አልቡርሃን ወደ ኢትዮጵያ ቀጥታ ጥቃት ላይ ሰነዝር ይችላል። ምክንያቱም አርኤስኤፍ ራሱ እዛ የቤት ስራ አለበት። የአርኤስኤፍም የደቡብ ሱዳንም አጋዥ ቡድን የራሱ የቤት ስራ አለበት። የትግራይ አርሚ ሰባ የሚባል በትግራይ በኩል ያለ እንትን ይህን አጋጣሚ ተጠቅሞ ትንሽ ከአልቡርሃን በሚሰጥ ግሪን ላይት ወደ ኢትዮጵያ ጥቃት ሊሰነዝር ይችላል የሚል ግምት አለኝ። ኤርትራ የኢትዮጵያ እንትን ሀያል እየሆነ ከመጣ በኤርትራ በኩል ሊሰለፍ ይችላል የሚል ግምት አለኝ። ምክንያቱም እዛ የምታሰለጥነው ሰራዊት አለ፣ የሱዳን ሰራዊት ማለት ነው። ባለፈው ጊዜ ሶማሊያ ሰራዊትን አሰልፋለች ተብሎ እዚህ እንደሆነ በጣም ጩኸት ሲጮህ ነበር። አሁንም የማይሆንበት ምክንያት አይታይም።
ሱዳን የሚነሳ ኃይል ከኢትዮጵያ ጋር ሊዋጋ ይችላል። ይሄ ደግሞ ጭራሹኑ ነገሩን በጣም አርሚ ሰባም እዛ አለ። እሱን ብያለሁ። እሱ ሊያጠቃ ይችላል። ብሓፈሻ ብዙሕ ሓይልታት ከም ዘለዉ እዮም ዝነግሩ ዘለዉ። ሓደ ካብቲ ተደጋጋሚ ዝዝረብ ዘሎ ስለምንታይ ሱዳን ትዕልሞም ዘላ ጥራይ እናበልካ ዝዝረብ ዘሎ ዝኩሉ ኣርሚ ሰብዓ ተባሂሉ ከም ኮማንዶታት ሰልጢኖም ዘለዉ ሰራዊት ወታደራት ናይ ትግራይ ከ ስለምንታይ እዮም እቲ ማሕበረሰብ ዓለም ንዓታቶም ስለምንታይ ከም ሓደ ከም ንዑ ብፍሉይ ዘይርየሉ ምክንያት እንታይ እዩ ዝብል ክሲ ብዙሕ ኢና ንሰምዕ ዘለና። ምክንያቱ ሱዳን ተባዕበ ኢትዮጵያ ማዓስከር ከፊታ ኢልካ እንድሕር ትዛረብ ኮንካ እቶም ኣብ ናይ ትግራይ ወታደራት ዝዕለሙ ዘለዉ ኣብ ኒዮ ከዳ ስለምንታይ ስቂልካ ትርዮም ዝብል ስነ መንጎት ኣሎ በዞም ናይ ኢትዮጵያውያን ወይ ብልፅግና ዝመፅእ ግን ዝበልካ እንተበልካ እዛ ጉዳይ እዚኣ ናብቲ ወፅዋ የብልኩምን። ምክንያቱ ናይ ኣርሚ ሰብዓ ዶ ወላ ኣርሚ ስሳ ነዊሕ ዝገበረ ሓድሽ ነገር ኣይኮነን። ኣብ ኩናታት እዮም ዝገብርዎ ነገር እውን ኣይተራየን። ስለዚ እዛ ጉዳይ እዚኣ ተጠምጢማ ተጠቕሊላ ኣብ ርእስኹም ኣላ ትገብርዎ መዋፅኦኹም ድለዩ ጥራይ ዝበሃል እዚ it's going to be a very very difficult situation ንዓታቶም። ግን እቲ ዝኸስዎ ዘለዉ ኤርትራ እውን ናይ ሱዳን ተሰልጥና ኣላ ዝብል ዘረባ ኣሎ። ግን ውልቲ ኣሚን ነዚታት ክሪኡ ከለዉ እቶም ብልፅግና ይፈርሁ እዮም። ምክንያቱ ክንዲ ዝኣክል ሓያል ሰራዊት ተመልሚሉ ከሎ ኣብ ትግራይ ወላ ሓንቲ ዘይብልዎም ዘለዉ ከመይ ገይሮም ነቲ ናትና ጥራይ ይዛረቡ ዝብል ዘረባ እዩ። ደብረፅዮን እውን ሓንቲ ኢንተርቪው ገይሩ ነይሩ ተረኺባ ያስከለስከ ኣብዚ ኣቲና ንስማዕ እዩ። ሰሚዕኹም ስለዚ ዘለናሉ ኩነታት ከቢድ እዩ ዘበለና እዚ እዩ። መበል 51 ዓመት ናይ ምኽባር ጉዳይ መዚኣ ትሕወስ ዘላ ናብ ከምዚ ዓይነት ከቢድ ፈተና ናብ ከቢድ ዓብና ያሉና ንሕና ሕዚ እንደሊ ሰላም ወላ ይምፃእ ወላ ይኸበበና ናብ ስሑት ተኣሽሙ ከይኣቱ ብሰላም ክውዳእ ኣሎ። ብዘተ ክውዳእ ዘሎ ፖለቲካዊ ጉዳይ እዚ ዝፀንሐ ጉዳይ እዩ። እናተደፍአ ይመፅዩ ድልውነትና ገልፂ መፅዩ ቅድም ኢሉን ክግበር ነይሩ እቲ ዘተ ንሕና ድልዋት ኢና ብዘይምቁራፅ ድልውነትና ገልፅና ኢና። ሕዚ እውን ድልዋት ኢና ኸዩና እናሃለና ኣየዋፅአን ኢና ንብለና ንሱ ኣብ ዝሓለፈ እውን ኣየዋፅኦምን ብተወሰነ መዓልታት ከም ድላይና ክንገብር ኢና ኢሎም ብተወሰነ መዓልታት ድላይካ ዝግበረሉ ከም ዘይኮነ ተረእዩ። ሕዚ ተዳኺሞም እዮም ከምዚ ኮይኖም እዮም ተበቲኖም እዮም ንህልውን ንድሕንነቱን ዝብተን ህዝቢ ትግራይ የለን። ካሊእ ፖለቲካ ህልውና ይኽእል እዩ። ኣብ ህልውና ንድሕንነትን ግን ኣይንብተንን። ዘይብተን ህዝቢ እዩ ክብተን እውን ኣይኽእል ኣይተበተነን ካሊእ ፖለቲካ መሬተይ ዓደይ መሬተይ ዋሕስ ክብረተይ ምሽክልክል ኣይብልን መሲል ኣይሓድርን ኣታ የቀባጥርን ሃቡን ኢለይልምንን መሬተይ ናይ ኣቦታተይ ርስተይ ኩልኻ ወዲ መሬት ተዓሚትካ ይትዘመት ዝከኣለካ በርክት ኣብ ዘለኻዮ መክት ክብረት መሬት ሒዝካ እዩ መሬት ትኽብረት መሬት ሒዝካ እዩ መሬት እዚ እቲ ሓራ መሬት ድብልዎ እቲ ናይ በዓል ጌታቸው ናይ ትወደን ጥሩዶ ወላ ፃድቃን ክፋእ ግብሪ ንኩናት ኢሎም ክብገሱ ከለዉ ከመይ ኢሉ ይጉስጉስ ነይሩ። ንዑ ናብ ዝውፅኡ ነቲ ሰራዊት ናይ ትግራይ ይብል ሓርጊ ምስ ራእየቱ ጉዳይ ተመሊሱ ትኽብረት መሬት ሒዝካ እዩ መሬት ክብል ሰሚዕኩሞ ዶ? እወ እቲ ሓቂ ንሱ እዩ። ምክንያቱ መሬት ምስ ሓዝካዩ መሬት ስለምንታይ እዮም ከምኡ ዝብሉ ዘለዉ ትግራይ ኩናት ይመፅእ ኣሎ። So there's no question about it. እዚ እቲ ወታደራዊ ምንቅስቃሳት ናይቲ ብልፅግና እዩ ድራማ ዘይምንዎ ስለ ዝኾነ እምበር ከቢድ ፅዕነት ዘለዋ ታንክታቱ ወላ መዳፍዑ ንትግራይ ገፁ የንቀሳቅሶ ከም ዘሎ እዚ ናይ ደብረፅዮን ዘረባ እውን ንሰምዖ ፀኒሕና። ስለዚ ንሕና ንሰላም ኢና ንዝመፀና ኩነታት ድልዋት ኢና ግን ሰላም ኢና ንደሊ እዮም ዝብሉ ዘለዉ። ጌታቸው ረዳ ድማ ሓደ ካብቲ ንኩናት ዝደሊ ዘሎን ንተጋሩ ንምድኻምን ንምውዳቕን ዓጢቑ ዘሎ ኢና ንርኢ ዘለና። ስለዚ እቲ ኣሰላልፋ እንታይ ከም ዝመስል ኢና ንርኢ ዘለና።
እቲ ኩነታት ኣበይ በተበፅሒ ከም ዘሎ ክንሪና እቶም ከዳዓት እዚኦም እዮም ናቶም ትግራይ ንዝተለዓለ ሓድሕዳዊ ግጭት ስዒቡ ገለ ላዕለዎት ኣመራርሓ እቲ ባይተ ጌታቸው ረዳ ዝምራሕ ውድብ ዲሞክራሲያዊ ስምረት ትግራይ ኣብ ማሕበራዊ ሚድያ ፀግዒ ዝሓዘ ናይ ውግንናን ፅልኢትን ፅሑፋት ክዝርግሑ ቀኒዮም ኣለዉ እቶም ኣባላትን ላዕለዎት ኣመራርሓን ውድብ ዲሞክራሲያዊ ስምረት ትግራይ ነቲ ብሓይልታት ሓይሊ ሰላም ዝፅዋዕ ጉጅለ ዕጡቕ ሓራ መሬት ደገፍ እናገለጹ ሰራዊት ትግራይ ፈሪሱ ናብ ሓራ መሬት ክውሕዝ ካብ ምድላይ ጀሚሩ ክሳብ ንሰራዊት ትግራይ ናይ ምቅላል ዝምልከቱ ፅሑፋት يس اجي اذا كم زيلو نهلو ابتم تواساتنا بوليتيكا ناتنا دما سجر كنبل زي لنكن هذا كابتيوم امريكان ابير ترافولي كتقبرلو زي صار زلو تيبورناغي زبحال بوسس قبريو اب حد بوتا زوم كم تري ووم زلهم مستي مايك جونسون نا US member of the Congress Republican side مالتيو speaker of the house يود مسلني مسو كم استراحبو ولا فاس all of us government finally seeing extent of SIAS regime's brutality, no amount of dollars lobbying. I mean, Ertran Tai lobby تقبر I don't know. ما عاد جنزب داب زي كونه وعلى له. كم تري وزر لغم من هالكم نزير رخيب نايب له. كم يلي post مزجبر Ertran Tai له. I guess you are the one taking the photos. نصغى بعلغة. أمسي خاصي الكاتب الأمزر الغايب له. We have seen this movie before. نزا محجون ريناينا. حدش لقريه اللي كما غير كذا بالعيومي photo apps with US politicians and hiring or mongering lobbyists like yourself زي بزاس اللي غير كا تسعة شحنا عمدي ولا نورحنا وسدك بلا تنبر anyone can stand in front of a horse take a picture and then claim it to be a disc jockey زي انتهت ولا زلها زغنا سب أبسخنا بوتا أبتعتي أبقى من مسارحين قال أنت صرت تطويلو أنا دي جينير أنا مزيك أنا ريك قبل خليو سلازي ولا حنتظر أنا بلان استقبل يلن دراماتات مقبار دعا دايما نوكم كوينو نابولي إرتراني من يملسوا لهم الله سلازي نزاها قواف زيا قداينا إرترانا موتسلة تخيز زلا يوم زمسلو زلو بعد زلن كان أنا طفيهم ديهم اللوديهم كمان يبلني راجن تمالي سومال أزبوليوس ناتج الروحو نو مور واريا شعبي هاجم بزي أدواي بلن بزا نو مور تبل دواي بلن شعبي مدحنتو بكوناتي تقبيرو زير نابعي زملس هجي تاكوينات زوجا زلون دفيو نابدو بناد ما زلون بلصقنايو مس بلصقنا تسرع زلو كن تايبلالو شعبي كوينات دلي بلالو I mean man you've lost زي كويناتنا زي بلصقنا أنا سيورنا بيرترا خيغبر خلو سب مس تግራይ كلو نحنا حدا مننتنا قلب كبل كلو كل سبي صعبة نيرير نيره كلها تزسو زهانصا ايمج نايتون كل بلصقنا ابي احمد بيلا غير قتيلوا مخنياتو صمدو مسمصت ናይ ባዓቂ ምስ ህዝቢ ትግራይ ሰላም ህዝቢ ኤርትራ ህዝቢ ትግራይ ሰላም ትደልቶ ኮይንካ ሰንትራል ብመንግስቲ ዝምራሕ ዝምድና ተፈጢሩ ለማንያቱ ብዘይ መንግስቲ ዝግበር ኩሉ ሸፈጥ ስለ ዝኾነ ኣብ መወዳእታ መንግስቲ ክሕወስ ኣሎ ስለዚ መንግስታት ወላ እኳ ብቐጥታ ኢዶም ተዘይትውሉ ግን ዘፍቀድዎ ቀጠልያ መብራህቲ ዝሃብዎ ርክብ ናይ ህዝቢ እቲ ህዝቢ ድማ ኣብ ዲያስፖራ ከይዱ ንካልእ ኣጀንዳታት ዘሎ ዘይኮነ እቲ ዶብ ዘሎ ህዝቢ በሰላም ክነብር ምስ ጀመረ ሃዲሙ ምስቶም ዝሃደሙ ኣብ ብልፅግና ከይዱ ኣብ መጋባያ ናይ ብልፅግና ኮይኑ regime change غلطني so game over my friend ብልፅግና ኣይኮነና ኣኻትኩም ነቶም ዝኣምነውን ምእማን ሲኢንሎ ነገራትካ ፋሕፋሕ ኢላቶላ ብሓፈሻ ካብ ኣጀንዳ ናይ ብልፅግና ከይወፀና ለንቀነ ሓንቲ ቪድዮ ወፅያላ ሓንቲ ስእሊ ወፅያላ ዝትሪእዎ ዘለኹም ሓደ ዓብይ ኤርትራዊ መበቆል ዘለዎ ኤርትራዊ ክልብለይክል ኢትዮጵያ እውን ይመስለኒ ኣማን ፍስሓ ፅዮን ሽሙ እውን ሽም መርሕ ጥዋፍ የብር ከም ዝብሎ ሽሙ እውን ናይ ኤርትራውያን እዩ ብዘይ ቃል ዓለም ኣብ ተጋሩኩም ለዲ የለና ይፈልጥን ግን ኣማን ፍስሓ ፅዮን እዚ ክልቲኡ ኣሽማት ናይ ኤርትራዊ እዩ ነቲ ኢቢኤስ ዝበሃል ዝበለፀ ቲቪ ስቴሽን ናይቲ ሃገር ፕራይቬት ሚድያ ናይ ኢትዮጵያ ሬቮሉሽን ዝገበረ እዩ ዳርጋ ኣነ ዘይኮንኩ ኩላቶም ኣቢብ ኣሎ ወላ ጌታቸው ረዳ ኣሎ ኩሎም ዝምስክሩሉ ዘለዉ እዮም ኣማውታናቱ ናይ ብሓቂ ዘሕዝን እዩ ግን ኣነ ኣብ ገለ ነጥቢ ጠቂሰየ ነይረ ሓደጋ ክወርዶ ከም ዝኽእል ምክንያቱ ናይዛ ብርቱካን ትበሃል ድራማ ወይ እውን ናታ ቪድዮ ምስ ወፀት ኣብ ልዕልያ ዝተፈፀመ ግፍዒ ኩሉ ምስ ወፀ ህዝቢ ኣምሓራ ጫው ኢሉ ኣንፃር ኣብጠጠው ስለ ዝበለ ነዚ ቴሌቭዥን እዚ ኣብ ታርጌት ኢትዮ እሞ ኤርትራዊ ስለ ዝኾነ ንኢትዮጵያ ካብ ባልዓ ዝደልሎ እናበሉ ብብዝሒ ከብልዎ ፀኒሖም ማለት እዩ ስለዚ ብዝተመስገን ጥሩነ ዝበሃል ፅሒፍዎ ዝነበረ ብኢትዮጵያ የግል ሚድያ እድገት ውስጥ ስለዚ ኣባኣታቶም ገይሩ ዝስራሕ ድራማ ከም ዘሎ ጋዜጠኛታት ኣሲሮም ነይሮም ንዑ ግን ኣሲሮም ንዑ እውን ታርጌት ገይሮምሉ ከም ዝነበሩ ዝገልፅ ሓበሬታ ኣሎ ስለዚ ከምዛ ትሪእዋ ዘለኹም
እዚያ ጉዳይ እዚያ ኤርትራውያን የቃልዕዋ ኣለዉ ኣነ ርግፀኛ ይኮንኩን ብሕማም ምክንያት ከም ዝዓረፈ እዮም ዝነግሩ ዘለዉ ግን እቲ ጉዳይ ናቱ ብዙሕ ዘይተመለሰ ነገራት ከም ዘለዎን መቸም መንግስቲ ሰማይ የዋርሶ ንስድራ ቤቱ ድማ ፅንዓት ይሃብ ግን there's only one thing I can say about this መንቀቲሉ እንታይ ያጋጢሞ ምስ ግዜ ክገሃዝ ዝኽእል ነገር እዩ ኣብ ኢትዮጵያ ኸይድካ ትገብሮ ቢዝነስ ከመይ ኤርትራዊ ማለት እዩ ብፅቡቅ ትውዳእ ፊልሚ ይኮነት it is always a tragedy ብሕማቅ ትውዳእ ፊልሚ እያ we have seen this many times ኣብ ኢትዮጵያ ኸይድኩም ዝጥዕመኩም ዘሎ ገላው ትፍክሩ ሰባት ኣለኹም maybe ኣማራፂ ዘይብልኩም ኣብ ዘለኹም ፅቡቅ ገይሩ ዝርዳእን ጉዳይኩም ኣምላኽ ይሓግዝኩም እቶም ካብ ኣሜሪካን ካብ ኤውሮፓን ከይድኩም ኣብ ቢዝነስ ጌርና ኣብ ዝተዓፃፂፍና ክንዕወት ኢና ትብሉ ግን ተዓፂፍኩም ሓደ መዓልቲ ሕማቅ ከጋጥመኩም እዩ ከጋጥመኩም ኣይደልን እየ ግን it happens again and again ተደጋጋሚ ዝፍፀም ነገር ስለ ዝኾነ ተጠንቀቁ ኣስተውዒልኩም ኪዱ ጥራይና ክንብል ንኽእል ካብ ሓሊፍና ክንብሎ ንኽእል ወይ እውን ክንገብሮ ንኽእል የለን መቸም ኣብ ኤርትራ ክመፅእ ከሎ ብዛዕባ ናይ ኤርትራ ፅቡቅ ነገር ክሰምዕ እንተደሊኻ ሎሚ ሓቂ ሓይሽ እዛ ኣብ ዩኤን ኤርትራ ትበሃል ተስፋ ትበኒ ፔጅ ክብላ ይኽእል ማለት እዩ ምስ መንግስቲ ኤርትራ ብቐረባ ዝሰርሑ ዘለውን ነቲ ካቢነታት ነቲ ሚኒስትርታት ናይ ኤርትራ ኣብ ምብርባር እውን ብዙሕ ዝሰርሑ ዘለዉ ወርክሾፓት ዝገብሩሎም ኣብዚ ሕጂ ትሪእዎ ዘለኹም ምስ ሚኒስትሪ ፋይናንስን ሃገራዊ ልምዓትን in line ministers for leading cooperation framework ስለዚ ከምዛ ትሪእዎ ዘለኹም ነቶም ሚኒስትራት ረኺባ ምሳቶም ምስቲ መንግስቲ ኤርትራ ክኸዶ ዝደሊ ቀዳምነታት ናይ መንግስቲ ኤርትራ ኣልዮም we are working together UN ድማ ምስኦም ከመይ ጌርና ኣበይ ክንሕግዘኩም ንኽእል ኣብቲ ቀዳምነታት ናትኩም እናበለ ኢድን ጓንትን ኮይኑ ምስኦም ክሰርሕ ኢና ንሪኦ ዘለና ይሰርሕ ምህላው ጥራይ ግና ይኩንኩን ዝፈታኒ ንዓና ነቶም ደገ ዘለና እንታይ ይስራሕ ከም ዘሎ ካ ንርኢ ስለ ዘለና ስለዚ ከምዚ ዓይነት ስእልታት ካብ ኤርትራ ክወፅእ ከሎ ነቲ ደገ ዘሎ ሰብ ተስፋ ይዝህብ ሰብ ካብ ተስፋ ዝነብር ዝግበር ዘሎ ስራሕ ዝፍፀም ዘሎ ኣካይዳ ኩሉ ትደገ ዘሎ ንዑይ ክርኢ ዝኽእል ኣነሲ ምናልባት እቶም ኣብ ኤርትራ ትኸዱ ለበዋናተይ ነዛ ሰብ እዚኣ ኣስከርኸቡልና እሞ ኣብዚ ጉዳይ ናይ ዲያስፖራ እውን ምስ መንግስቲ ኤርትራ ክንደይ ግዜ ጠቂሳታ ኣላ ግን መንግስቲ ኤርትራ ናብቲ ጉዳይ ትንክኸይድ እውን ነቲ ዝድለ ዘሎ ፀገማት ዘሎ ሓጓፋት ናይ ፋይናንስ ናይ ገለ ኣብኡ እውን ክሕግዙ ከም ዝኽእሉ ምክንያቱ this lady the UNDP ኩላቶም ይፈልጡ እዮም ቅድሚ ሕጂ IMF ሪፖርት ክገብር ከሎ ኣብ 9495 ቁጠባ ናይ ኤርትራ ንላዕሊ ክኸይድ ዝኽኣለ ሓንቲ ነጥቢ ነይራ ኢሎም ተራ ናይ ዲያስፖራ እዩ ነይሩ I'm telling you this from history ኣብቲ ሚኒስትር ናይ ቁጠባ ዝሰርሑ ዝነበሩ ዝገበርዎ ቪድዮ ሰሚዐ ዝብለኩም ዘለኹ ንእሽተይ ነይረ ሽዑ ዘንበብኮ ኣይነበረና ኣብ ዝቐረባ ካብ ዝሰማዕኩ ካብ ዝተፈላለየ ግን ቁጠባ ናይ ኤርትራ ሪማርካብል ዝኾነ ወይ ፅቡቅ ዝኾነ ግስጋሴ ክርኢ ዝኽኣለ ካብ 91 ድሕርና ፅነት 97 እቲ መንግስቲ ዘውፅኦ ዝነበረ ፖሊሲታት የስ ብትክክል ፅቡቅ እዩ ነቲ ኣብ ደገ ዝነበረ ኤርትራዊ ድማ ካብ ዝተፈላለየ መፅኡ ኣብ ቁጠባ ናይ ኤርትራ ንክሳተፍ ኣፍ ደገ ስለ ዝኸፈተ ተራ ናይ ዲያስፖራ ኣብ ኢትዮጵያ ዝነበረ ኤርትራዊ ኣብ ሱዳን ዝነበረ ኣብ ስዑድያ ዝነበረ ኣብ ኣሜሪካ ዝነበረ ኤውሮፓ ንኤርትራ ኣብ ምቕያር ዓብ ተራ ተፃዊቱ IMF ኣብ ዶኩመንታት ናቱ ኣስፊርዎ ዘሎ እዩ ስለዚ ኤርትራ ክትቅየር ትኽእል ተራ ናይ ዲያስፖራ ሙሉእ ብሙሉእ ክንጥቀመሉ ምስ ንኽእል ጥራይ ዝብል እምነት ኣለኒ ምክንያቱ መንግስቲ ኤርትራ ኩሉ ዝካሎ ይገብር ኣሎ ብዓዲ ኣብኣ ምሳይ ዝካታ የለን ዝካሎ ኩሉ ይገብር ኣሎ ስለዚ በዛ ዘለናዮ እንተኸይድና ከምዛ ዘለናዮ ንቅፅል ካብ ዘለናዮ ዝቕፅል ነገር ክስራሕ ተኮይኑ እቲ ኣብ ደገ ዘሎ ኣዝዩ ሰፊሕ ተራ ዲያስፖራ ኣብ ውሽጢ ዓዲ ነቲ ሃገር ንኽዕርያ ነቲ ዘሎ ሕፅርታት ናይ ፋይናንስ ድዩ ናይ ባንኪ ድዩ ናይ ጋልእ ምስዚ ዩኤናት ኮንካ እንተዝዕረ ነይሩ ኤርትራ ዓብይ ለውጢ ክገብር ምኻለት ነዚኣ ድማ ነቲ መንግስቲ ኤርትራ ሓገዝ የድልዮ ክኸውን ይኽእል ዝብል ግምት ኣለኒ ስለዚ ሪሊ ሆፕ እዚኣ እውን ክርያ ኬትካንዶ ጆርጆ ግበራ ትብሉ ካለኹም ሓደ ሰባት ጆርጆ ናይ ሚድያ ሰብ እዩ ምምሕዳር ናይ ሃገራ ይኮንኩን ኣነ ተራ ሰብ እየ ስለዚ ኣነ ኣብ ሚድያ ስለ ዘለኹ ይዛረብ ዘረባ ተሰሚዑ ኣብ ፍረን ተበፂዑ ይሕጎስ እንተዘየለ ድማ ተስፋ ገይረ ይፅበይ ሳ ስራሕ ኤርትራ ከይደ ክቕይሮ ዝኽእል የለ ክውስኾ ዝኽእል የለን ኣብ ሚድያ ስለ ዘለኹ እታ ዓቕመይ ስቕ ኢለ ሬዮ ኣብ በይንና ኩሉ ሰብ ካብ በይኑ ዘረባ ይዘረባ ነዛረበ ዘለዋ ሚድያ ስለ ዘረበ ዘለኹ በዚ ሓድሽ ነገር እውን ኣይኮነን ዳርጋ ዝበፅሕ ሰብ ዝብለ እዩ ነዛ ሰበይቲ እዚኣ ድማ ዓብ ክብሪ ለኒ ነዛ ሓፍትና እያ ትኾን ክንዳና እያ ትኾን ንዓ ድማ ዓብ ክብሪ ለኒ ተንኪዩ ክብላ ይደሊ ንኤርትራ ፅቡቅ ዝገብር ኩሉ ምስጋና ይግብኦ ክብል ይደሊ ናይ ሎሚ ኣርስቲ ኣብዚ ክንወዲና ኣብ ካልእ ስራሕ ክሳብ ንራኸብ ድሓን ኩኑ ላይክ ምግባር ሼር ምግባር ርእቶን ሓሳብን ምግዳፍ ድማ ናይ ወትሩ ፃውዒት እዩ ለትክሎ